በእንተ እግዝእትነ ማርያም አንክሰስ በእንተ እግዝእትነ ማርያም መሐረነ ክርስቶስ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ አነ እስራ ወአርባዕቱ ካህናተ ሰማይኒ አይርጉ ጸሎት ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፍለነ መክፈልተ ወርእሰ ለኩልነ ማኅበረ ቅዱሳን ወሰማዕት ሰአሉ በእንቲአነ መላእክተ ሰማይኒ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳሂሎ ይክፍለነ አበተርህ ወገነት ወሀበተ ነጥፈ ዕረፍት ይክፍለነ ነሃሉ ውሰባቶሙ ለቅዱሳን ተርኅወ ገነት ወሀበተ ነጽፈ ዕረፍት ይክፍለነ ነሃሉ ውስተ ባቶሙ አበተርህ ወገነት ወሀበተ ነጥፈ ዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን አብተራህ ወገነትን ኣብተ ነጽፈ ዕረፍትን እግዚአብሔር ንኩልና ክፍሊ ሃበና ጸሎትና ማህሌትና መስዋዕትና ኩሉ ድማ ተቀበለልና
ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ታብ ሰማይ ከም ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ሓለግናሎም በደልና ምስና ኣድህነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ድሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለክ ኣለ ስኺ ካብ ኣንስቲ ብርኽቲ ኢኺ ፍሬ ከርሥኻ ቡሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ስምዓኒ እግዚኦ ጸሎትየ ሃሌሉያ ቅድሜከ ጋርየ ሃሌሉያ ሃሌሉያ ወይትሜት ገጸከ እምኔየ ስምዓኒ እግዚኦ ወይትሜት ገጸከ አመለተ ፄዋከ ፍቱነ ስምዓኒ ሃሌሉያ ሃሌሉያ ለዓለም ወለዓለም ዓለም ሃሌሉያ ዘውእቱ ብሂል ንወድሶ ለዛሎ እግዚአብሔር ልዑል ስቡሕ ወውዱስ ዘሳደረ ኩሎ ዓለም በአሐቲከ ስቡሕ ወውዱ
ሃሌ
ዳዊት ነቢይ በከመ ጸለየ ይጼሊ ኀቤከ እግዚአብሔር አምላክየ እንዘ እልከ ወኮከየ ወታደነኒ እምጸላእትየ ወአቃብየ ትከውነኒ ወትዌ ቀልብከ ሚመንየ ነፍርቃንየ ረዳእየ ወምስካየ ወሕይወትየ ወታደነኒ ሌተ መደገፋየ ሃሌሉያ በስብሐት እፄዋከ ንጉሥየ ወአምላክየ ሚካኤል ላሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ዋሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ውአን ወሰላም ለማርያም እሳት ክዳን ማኅበረ መላእክት ወሰብእ ክርስቶስ ወእሙ ሰላም ለክሙ ሰበከ ስጣፉየ ለውዳሴ ፍሬ ማህሌትም ልሳንየ ትቅስም ምስሌየ ሀልው ምስሌየ ቁሙ ሰላም ለአብ ወለወልድ ቃሉ
ወለመንፈስ ቅዱስ ሰላም ዘአካሎ ማአካሉ ለማርያም ሰላም ተተሳተፈ ስብሐት ሉ ሰላም ለመላሂ ወለማይበረ ኩሉ ጽሑፋነ መልክ ወስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ጻድቃን ሰላም ሰላም ለአብ ዘምድን በዓለም ነጃሲ ለወልድ ሰላም ስረ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ሰላም ለኩልያትክሙ እለ እሩያን በአካል አለመክሙ ሥላሴ አማሃወፀ በሳይ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ ተስፋ
ክርስቶስ ኖተያት ነቢያት ራግናት ሐዋርያት መስቀልከ እግዚኦ መንሥኤ ሙታን ረዳኢሆ ለእለ ውስተ ሰርም ዛሄኖ ለባሕር ወመርሶ ለአሕማር አብ ወእም ለኩሉ ዓለም ክርስቶስ እንተ
ዛ
ክርስቶስ ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል ወራጉኤል ወሳቁኤል ወሰላም ለቅዳሴክሙ ትጓነ ሰማይ ዝክሮነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ዘሰማያዊት ማኅበር በእንተ በጎ እቀብዋ ለዛቲ ያጽን ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሰአሉ ለነ አስተምሩ ለን ቅድመ መንበሩ ለእግዚእነ ሰላም ለድረ ሊቀ መላእክት ሚካኤል ወዲበ ሰናይ ዚራዲ ለሰብሳል አሃዱ ለይባርክዎ ለቃል እዞዝ ዲበ ሕዝብ ከመ ትተንብል እንተ ሥጋሁ ነበልባል ርእሰነ ከልብ ሰላም ለከ ንስረ እሳት ዘራማ ማህሌታይ ሚካኤል ማልኤረ ዜማ ለረዲኦትከ ድቤነ ሲማ ለማይበረነ ከዋላሃ እቀ ወፍጽማ እመራደነኪ አቅምኖሃ ወግድማ ሰላም ለሚካኤል ዘነድ ሱራሁ ይትካን ወትረበበ ምስዋይሁም ቅዱሳን አሐዱ እምለይ ሐዋዝ ባረያም መኃልይሁ ነጐድጓደ ስብሐት ግሩመ ይደምጽ ጐናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልድ ሐዋዝ ጨርጨረ መንግሥት ለቃል ሞገሰ ክብሩ ሚካኤል ለተላፊኖስ ባእል አልቦ ዘይትማሰል ክብልማደ ምሕረት ወሳይል በለባቲታ እትከ ማርያም ድንግል
ንውጥን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማይ ላይላም መላይ ዘራማ ኃይላ ለምልዕተ ጸጋ ማርያም ቡርክ ወለስግ ወልዳ ነባሳ ንውየጥን ዝክረ ወዱሶታ ለመንፈሳዊ ትርክ ዘመናልሁ ከናፍሬሃ የውበት ሐሊብ ተጸውረ በማየጸና እሳት ዘቆሬብ ወእያዋያ ነድ ወላድ እግዝእትየ ማርያም ይከብር መስቤተ እምስራ አርያም ዝላሎ ወምሽሩቤል ስርቤዘ ተሳተ አውራሃ ወሐምስተ ለተጾረ ዘይጸወር መለኮተ አግመረ ዘይትገመር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሴነሙ አስምሮ ግብተ ማርያም እግዝእትየ ዘምየች እሳት ድኅረ በጽሐ ልሳኑ ዘለህግ ሰላም ለአፉች አፈ በረከት ትሩፍ ወአንቀጸ ቅዱስ መጽሐፍ ነኒ ማርያም በኪዳንች ውቁፍ ኢታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይትሐተማ ሰላም ለዝክረ ስምኪ ዘመንክር ጣዕሙ ለወልደኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ክያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዐቆስ ክያኪ ሰናይተ
Ah
ዘመንከረ
ተናገራ በአምደ ደመና ለማርያም ወይቤላ ንርግብየ ሰናይት እስመ ራእይክኒ
ስማ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐወት ስሙ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዱን ነሰ አመነ ወእለ አመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ መድኃኔ ዓለም ተወከፍ እንታቅረብኩ ንስቲተ ዘሰተይከ በእንቲአነ ከርቤ ወሞተ በሞተ ዚአከ ከመ ትሞት ሰላም ለስርተ ስቃ ርእስከ ለተወቅፎ ስቃይ ዘአዝነን ወለርእስከ ሰላም ከመ ይቤዙ ክያነ መድኃኔ ዓለም ክርስቶስ በጊዜ ኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይሲ ዘአስአለ ሔዋንምነ ሰላም ለገጽደ ዘይሬትል በደንዳጼ ዘምስለ ቀራንብት ትክልየ እልወ ወአማጼ መድኃኔ ዓለም ዘኮንከ ባሕረ ኃጢአት ገሳጼ አድኅነኒ በኪዳንከ እምእቶነ እሳት ወእሴ እስመ ልሳኑ በሊ ወሱለማዜ ሰላም አድኅነኒ በኪዳ አንከ እምእቶነ እሳት ወእፄ እስመ
ልሳኑ በእሊህ ወስሁ ሳኑ
ሳኖ በሌ ወስ ባሕረ ባሕረ
ኮነ እሳት
ሳኑ በሌ ወስ ገሰጸ ባሕረ ወነፋሳተ ወኩሉ ፍጥረት ያከብርዎ ለመድኃኔ ዓለም በኃይለ መስቀሉ አጋንንተ አውፅአ እለ ለምጽ አንጽሐ ገብረ ተአምረ ገሰ ወነፋ
አድኅነኒ በኪዳንከ እምእቶነ እሳት ወእፄ እስመ ልሳኑ በሊ ወስሑ ለማፄን። ሰላም ለአዕይንቲከ ወለእዝንከ ሰማኢ እንዘ ላዕለ ችሩብ ትነብር ወከልሰ ቃራያት ታሪእ ዘትሪዒ መድኃኔ ዓለም ክርስቶስ ነፍሰ ዚአያቲ አኮኑ እግዚእየ እግዚአብሔር መዋኢ ዘታበቁል ሳይረ ወባሕረታዊ ሰላም ለመላትህ ለተወክፎ ስቃይ ዘአጽነን ወላይና ፊከ ሰላም ዘያስተፌሳ ህሊና መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ
መስቀልከ በከመ ሰማይኩ ዜና ምንተ ይበቋከ ዘዚአየ ሙስና ሰላም ለከናፍሬደ ወለአፉ ተዘጣመ ከመ ወይን ከራሚ መረረ ሐሞት ፍጹመ መድኃኔ ዓለም ክርስቶስ እንተ ትገብር መንብመ ተማጸንኩ በኪዳንከ ኢታስማኒ መርገም አመ በዳሪት ዕለት ትመጽእ ዳግመ ሰላም ለአስናኒከ ወለልሳንከ ዘሰበከ ግእዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘኢትየሰው ቃልከ ለነፍስየ መልአከ ሞት ለያቀውም ቅድሜከ እግዚኦ እግዚኦ ኢትሚት ገጸከ ሰላም ለቃልከ በዲበ መስቀል ዘከል ወለእስትንፋስከ ህቱም ጊዜ ሰቀሉ ካሚያ መድኃኔ ዓለም ክርስቶስ ስረይ ኃጢአት የብዝሃ ወይታማስና ለነፍስየ ጸናሃከ ጸኒሃ እምድረ በላይኩ ሥጋከ ንጹሐ ለድወሬደ ክቡር ወልዑል ወለተሳደደ አይሁን ዘሳቦ በሀብ መድኃኔ ዓለም ክርስቶስ በቀራንዮ ስቁል በለኔ መሃርኩከ በእንተ ማርያም ድንግል እስመ ሄራልዎ ዘልየከ ሰላም ለመታክፍቲከ እለ ጾራ መስቀል ወለዘባንከ ክቡር በዘባነ ችሩብ ዘተልዕለ መድኃኔ ዓለም ክርስቶስ ዘይተአምር በቀለ ተማጸንኩ በጻድቃኒከ እስመ ወሀብኮሙ ቃል ዘጸውዐ ስመክሙ እምይእዜሰ ሰላም ለእንግዳ ካጻውንተ መስቀል ዘሃቅፍ ወለህጽንከ ሰላም ከመይቤዙ አይላት መድኃኔ ዓለም ሀበኒ ለስብናየ ምዕራፈ አጽራረ ነፍስየ ለይጻረሩ ንዘልፍ በአራተ ቤታ ለሲኦል ይኩን ሰላም ለአእዳዊከ በወይዘደም ጦሙድ ወለመዝራት ከዘይጨትን ዳኔነጨት ወደድ መድኃኔ ዓለም ክርስቶስ ፈጻሜ ስምረት ወጻይግ ጊዜ ተቆልቆል ደመጎቦ ከመብረቅ ዜናከ ተሰማ ወሰርክ ጊዜ ቆልቆል ቆል ደመ ገቦከ መብረቅ ዜናከ ተሰማ ረብ ወሰርቅ ጊዜ
በትር ክርስቶስ የአርግ ደመናተ አጽናፈ ምድር ወገብረ መብረቀ ለጊዜ ዝናም አምላከ ምህረት ወሀቤ በረከት ያከርም በበዓመት
ምድር
ጊዜ ተቆልቆለ ደመጎጎ ከመብረቅ ዜና ከተሰማ በዓረብ ወሰን ሰላም ለኮርናእከ ወለእመትከ ማዕድም አመዲበ መስቀል ተሰፍሐ መንገለ ይምንወፅእ እስእለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራይክ ለዘተወክፈ ስቃያ ወላጻቢ ከአስር አተማተ ኩሉ ኬንያ ለሔዋን ለምነ ከመታሰስ ርጀጋያ አንተኑ ክርስቶስ ለነፍሳታን ምስካያ ወአንተኑ መድኃኔ ዓለም ለዓለም ፀሐያ አስፋረዴ ቅዱሳን ዝበላ ሌሆን ተስፈ ተዛዛተ ኦሪት ቃላት መድኃኔ ዓለም ክርስቶስ እትታየን ለምንት ወፎ ይብልዋ ለነፍስየ በከመ ይቤ ዳዊት ዘእስእለከ አምላኬ በኩሉ ሰዓት ሰላም ለገቦክ እንተ ያስየስል ትካዜ
ወለከርስከ ዘኮነ ሁዝናነ ዓለም ናዛዝየ መድኃኔ ዓለም ክርስቶስ ሙሉአ ምህረት ከመተከዝየ ቃለ ምህረትከ ታሰማኒ ማእዝየ እብለከ አምላኬ ወኩሉ ጊዜ ሰላም ለልብክ እግዚአብሔር ናዝራዊ ነቢይ ወመንፈሳዊ ዓለም ክርስቶስ ሕፃን ወአረጋዊ እፎ ቀሰፉከ ካይነ ኖላውዲ በአውደ ጲላጦስ መስፍን ከመገብረ አላዊ እግዚአብሔር መሐር እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥአን ሕይወቱ እግዚኦ እግዚኦ ኢንጥፋእ በከንቱ ሰላም ለህልናከ ጸዳለ ምስራቅ ወምዕራብ አዲ እምሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለችሩብ ዘወረድ ከመንገለ ምድር መንገለ ሰማይ ሪብ ከመ ትፈጽም ኩሎ ፈቃዶ ለአብ ሰላም ለአማእቲክ ወለንዋየ ውስጥከ ቅዱስ ለኃጥእ ብእሲ ቅዳሴ ሥጋ ወነፍስ መድኃኔ ዓለም አድኅነኒ እምተአብ በባይስ እስመ ኄር አልቦ እንበሌከ ክርስቶስ በሰማይ ወበምድር በባሕር ወየብስ እስመ ኄር አልቦ እንበሌከ ክርስቶስ በሰማይ ወምድር በባሕር ወየብስ እስመ ክርስቶስ እስመ አልቦ እንበ
ክርስቶስ በሰማይ ወምድር በባሕር ወየብስ ስናን አለ ወባይስ እስመ ኄር አልቦ ክርስቶስ በሰማይ ወምድር በባሕር ወየብስ አድኅነኒ
ስናነ አለ ወባይስ አለ አድኅነኒ እምተ ስናነ አለ ወባይ እስመ አልቦ እንበልየከ ክርስቶስ በሰማይ ወምድር በባሕር ወየብስ ሰላም ቅዱስ ብእሲ ቀ
ስጋ ወነፍስ ክርስቶስ እንተ ስናነ አለ ወባይስም እስመ አልቦ እልየከ ክርስቶስ በሰማይ በምድር በባሕር ወነፍስ ሰላም ለአማወቲከ ቅዱስ
ወነፍስ ስናነ ዓለም ወባይስ እስመ ክርስቶስ በሰማይ ወምድር ላቶ ይደሉ ክብር ወስብሐት ወለመስቀሉ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ዓለም ሎቱ ክብር ወስብሐት ወለ
እስመ ኄር አልቦ እንበሌከ ክርስቶስ በሰማይ ወበምድር በባሕር ወየብስ። ሰላም ለህንብርትክ ገብረ መንፈስ ቅዱስ ዘአተቦ በመልተ ቅዱስ ጸልቦ መድኃኔ ዓለም ክርስቶስ አድነኒ እምትመንቦ ወአባኒ ቤተ አቡከ አመ ይገብር ከብካቦ እስመ ዘእንበሌከ ባዕድ ዘአምር አልቦ። ሰላም ለአድዌደ ሃይላርያም ዘዳነት ወላድያ ዘይደ ሰላም ጀዜዛ ወፅነ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ ምርሃኒ ፍኖት እስመ ፍኖተ ጽድቅ ለጉሙራ እያአምር ምንተ ሰላም ለአብራቺክ ደመ ቅንዋት እለ ለብሱ ዘምስላኢጋር ክልኤቱ ውስተ ብሔረ ሞት አመ ፈለሱ። መድኃኔ ዓለም ክርስቶስ ቃለዚያት ዘይሄሱ ናና እግዚእየ ከመ ኀቤየ ታንሶሱ እስመ አንተ አምላኮ ኩሉ ለዓለም ሞገሱ። ሰላም ለሰዶናደ ፈጻሜ ፍቅር ወሰላም ዘወረደ ታሕተ ለሕዝበ ዝቦት ኩሉ ዓለም መድኃኔ ዓለም ክርስቶስ ሀሊ አይርያም እፎ እፎ አዙከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩም ሰላም ለመከየድከ በቅትራተ ሐጺን ልኩ እንበላ አበሳ ወጌጋይ ገባሬ መላእክት ወሰብ መሐረኒ ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜከ ኃጥእ ሰላም ለአጻብዒደ እለጻመው ወአፉ ወለአጽፋረ እጅረደ ሰላም በፍና አባን ዘይተአልፉ
መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመወ በዓለም ያሃዩ ለዝልሁ ሰላም ለቆም ከዘአቀም ወባውድ ተጋቢኦም ደርገ በቀራንዮ አይሁድ መድኃኔ ዓለም ክርስቶስ ኢታበኒ ለባይድ ዘስእለከ አነ በልሳነ ሥጋ ክቡድ እስመ አልቦ ዘከማከ በቋኢ ዘመን ሰላም ለመልክዕ ዘተጠምቀ በደሙ ለጻድቃን አኮን ለብፅዓታን ዳሙ መድኃኔ ዓለም ሀቤከ እገይስ ለለጀሰሙ እስመ ሰማይኩ ሂሩተከ በከመ ትቤ ቀዲሙ በላይ ለመስቀል ለአባ ስረይሎሙ ሰላም ለጸአተ ነፍስከ አመዲ በመስቀል ቆም ወለበነ ሥጋ ከሙኡዝ እንተያጢሁ ሙመ መድኃኔ ዓለም ክርስቶስ ከመ ቤዙ ዓለመ አሜሃ እግዚእየ ፀሐይ ጸልም ወርህኒ ተመሰለ ደመ ሰላም ለድንዘ ተሰዳደ ዘመዓዛሁ ትድረዳ ወለመቃብሪ ተዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞትከ ወተቀበርከ በመቃብረ ሐዲስ እንግዳ ሀበኢ ተቀብሩ ለሕያዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስሙ ግብተ መድኃኔ ዓለም ክርስቶስ አሰሰልከ ጽልመተ ትቤሎሙ ለአርዳኢከ አርህቡ ሆይት ርግዘተ ገቦየ ትርአዩ ሊተ ሰላም ለትንሣኤከ ከመዘንቃ ምንዋም መንገላቲሁ ዘኮኑ እንበለ መስፈርት ዋቅ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምነ ጸላኢ ርጉም እንዘእስእለከ አነ ገብርከ ድኩም ሰላም ለዕርገትክ በዘባነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋሕድ ይቤሉከ ለለዕለቱ ሰማያውያን ነገድ መንግሥቱ ዘለዓለም ወምኰናኑኒ ለትውልደ ትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ተወክዋላ እንተ ያስተጋብእ ኩሎ እምኀባቡከ ክርስቶስ በመንበረ ስብሐት ዘሃሎ አውረድከ መንፈስ ቅዱሰ በአምሳለ ነፋስ ወአውሎ ሶከ ኃጢአትየ ያዌ ወያርኅ ኃይሎ አልቦ እምሰብእ ዘከማየ
አበሳ ኃጢአት ገባሪ ወአልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማትን ሁሉ ፈጣሪ በደመ ገቦከ ኃጢአትየ አስተስሪ አመለ ኮንኖ ዓለም ትመጽእ ዳሪ መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳይየ በገዳም ወደር እንዘ ስለከ በልሳን ገብረ ሱር አጽማአኒ በእዝንከ ወተወከፈኒ በእዴከ ነገረ ሰቀቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ጦምረ በእንቲአነ ከመ ሰብአ ዓለም ኮንክ በእንቲአነ እንዘ አምላክ ተረግዘ ገቦከ ኦ ሊቀ ካህናት ከመ ሰራጺ ወፈያት ውሉደ ራሔል ወልያ አሰሩ በድህሪ መድኃኔ ዓለም ክርስቶስ ዘተውብ ከለማ በእንቲአነ ረገዙከ በኩናት ለንጾ ሥጋከ ከደኖ መሬት ኦ ክርስቶስ ዛቀሙ ከቅድመ ገጽ ጽዋነ ልብ ሀራን በለህጸት የርዘሲና ወእግዚአብሔር ዘግጽ በእንቲአነ ሰቀሎከ ዲበ ዕፅ ወወደዮከ ውስተ ዝህርኑር ተማጸንኩ በጸአተ ነፍስከ በጊዜ ተጻቱ ሰዓት አመ አሰዩከ ብሂአዘ ምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከስቱ መቃብራት እስከ መላከ ሲኦል ፈርሃ ወደንገጸ ሞት ተዘከረኒ ክርስቶስ በመስቀልከ መድኅን በከመ ተዘከርኩ ለፈያታው ዜማን ዓለም ክርስቶስ መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሲ ሆሙ ወለብእሲ እዙን ናዘዘኒ እግዚኦ በውዳሴከ ዘአጽሩረ ከመ ዮም በተጨነ ወእድ በቀራንዮ ገዳም ወልደ ባህርዩ ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም ሕማመ ሥጋ ጽኑ ወእሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ
በመልከ ጼዴቅ ካህኑ ወበላዕሌሁ መንፈስከ ፈኑ ወዘገብረ ተዝካረ በለተ ፈዳይ ይኩን ብጨ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቁ ተሞቅያ ከፈታይክ ወበሞትከ ሙታን አንሳይከ ለህጡአ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን ማህደረ ቤቱ ዓለም ክርስቶስ አድኅነን ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቅዳሴ ሥጋው ነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስብሐት ወክብር ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መልአክ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
እግዚአብሔር ነዶ ቅድመ ዓለም ወደብረ መድኃኒተ በማይደለ ምድር አንተ አጽናኢካ ለባሕር በኃይል እግዚአብሔር በማእከለ ምድር አንተ አጽናኢካ ለባሕር ቅድመ ዓለም ወደብረ መድኃኒተ በማይደለ ምድር አንተ አጽናኢካ ለባሕር በኃይል እግዚአብሔር ንጉሥ ቅድመ ዓለም ወገብረ መድኃኒተ በማእከለ አጽናኢካ ለባሕር ቅድመ ዓለም ወገብረ መድኃኒተ
በአማን ዘየነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ኣብ ጥምየት ኣብ ፅምኢ ጭንቂ መከራ ዘለው ድማ ድራለት ሂብካ መሰረፍ ፍጠረሎም ቅዱስ እግዚኣብሔር ኣምላኽና ትሕጂ ዝንበብ ቃልካ ድማ ንዓና እሞ ከም ቃልካ ክንነብር እስኻ ርድኣና እዚ ዕለት እዚ ንሕና ክንሓሞ ዝግባአና ዝሓመምካልና ንሕና ንቆስለ ዝግባአና ድማ እስኻ ቆሲልካ ቁስልና ዝፈወስካልና በጃ ዝኾንካልና መዓልቲ ንዝክር ኣለና እሞ እግዚኣብሔር ኣምላኽና ኣብታ ሰማያዊትን ዘለኣለማዊትን ቤትካ ድማ ንኩልና ክፍሊ ክህልወና እስኻ ሓግዘና ነብሲ ኣመቱ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ፃናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሃደገልና ኩሉ ክፋር ንሕና ፈተና ይተእስን ሓይሊ ክብሪ ዘለኣለምካ እሞ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኽውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ረኸርስኽውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኣ ወንጌለ መንግሥቶ ጽድቆ ዝኣወፈኒ ኣወፈይኩከ ኣውሎጀ ችርየስ ጎይታ ካብ ወንጌል ልቆ ማቴዎስ ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁፅሪ 16 ክሳዕ ፍጻሜ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምጽኡ እቲ ብነቢይ ኢሳይያስ ንሱ ንድኻምና ወሰደ ሕማምና እውን ጸረት ተባህለ ምእንቲ ክፍጸም ብቓሉ መናፍስቲ ውፀ ሕማም ንዘሎም ኩሎም ድማ ኣሕወዮም ብዙሕ ህዝቢ ኸቢብዎም ምስ ረኣየ ናብ ማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ድማ ንወኻሩ ጉድጓድ ኣለወን ንዕዋፍ ሰማይ ድማ ዘጽላሉ ንወዲ ሰብ ግና ርእሱ ዘጸጋዓላ እኳ የብሉም በሎ። ሓደ ካልእ ካብ ደቀ መዛሙርቱ ከዓ ጐይታይ ከይደነበይ ክቐብረ ፍቐደለይ በሎ። ኢየሱስ ግና ሰዓበኒ ደኣ ንሙታት ስሙታቶም ይቕበርዎም ሕደጎ በሎ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘገልብዋ ኣብቲ ባሕሪ ዓብዪ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ተንስእዎ። ንሱ ከዓ ኣቱም ጉድላት እምነት
كما يكتفره بلهم شعو تنسيون نفاسن بحرن جنحهم عبي هدأت كأخونه متهم ساب كأ إذا نفاسن بحرن زلزلس من يخون إلهم أستنكروا ناب مدري جرجسينون مستساقروا أجان انتز حدروهم كلتا ساب كم مقابر وص يوم توقانفوهم نساتهم حادة أكابتا مقدتيا محلاف كسعزسن عزيهم كفاءات نبرو إنه غا يسوس ود أملاخ مساخا إمو انتهي ألونا جزية قدم جزيئو كتساقيا نار نابز مساخا نبولو يجرحو كباتاتهم رحق إلهم برتع مقواس عاسماتاتي بلعنا بره أغانن تدما التوزعنا انتقون كاس نافت مقواس عاسماتات كن أتفق أدلنا إلهم لما نبو نسخ آخي دبالهم وصيوم ناب دما نابتن حسماتات أتو نوغ آب زلت مقواسة كابس أدف نفيس وناب بحر أتوه أبتماي كأخم من بلي توم قاسوت هادي مناب عد أتو بتزخونا كلون بنايتهم أغانن زنبروا من كأوريو نهاد ما بزلا تعدين يسوس كتراخ ووصات مصر أي وقع كعوسن مدرم كالجس لمنو سماين مدرن كحلفيو علي جناي كحلفني بلا كرسان دك أما زامرتونا أمنك على قدس وانجيل ንጉሠ ነገሥት እግዚአ አጋእዝት ያርሁ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ንጉሠ ነገሥት እግዚአ አጋእዝት ያርሁ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ሃሌሉያ ሃሌሉያ መሃር ህዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ ሃሌሉያ መሃር ህዝበከ በውእቱ ወልድከ ፍቁርከ
ትእዛዝ ተዘኪረከ ኪዳነ አብርሃም ፍቁርከ አውርድ ለነ በቃለ ትእዛዝ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁር አውርድ ለነ ዝናመ በቃለ ትእዛዝ ተዘኪረከ ኪዳነ አብርሃም ፍቁር ኪዳነ አብርሃም ፍቁር አውርድ ለነ ቃለ ትእዛዝ ተዘኪረከ ኪዳነ
አብርሃም ፍቁርከ ተዘኪረከ ኪዳነ አብርሃም ፍቁርከ ተዘኪረከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ኪዳነ አብርሃም
ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርድ ለነ
ዝናመ በቃለ ትእዛዝ ተዘኪረከ ኪዳነ አብርሃ ፍቁርከ መሃር ህዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃ ፍቁርከ ተዘኪረከ ቺዳ ነ ንጉሰ
እፀ መስቀል በእንቴ አነ ተሰቅለ በእንቲአነ ዲበ ዕፀ መስቀል በእንቲአነ ንጉሠ ነገሥት እግዚአ አጋእዝት ያርሆ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ሃሌሉያ የእቴ ማርያም እምነ ወእሙ ለእግዚእነ ሳሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ወየቤላ ተፈስሒ ፍስሕት ቡርክት አንቲ እምአንስት ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረይር ሀቅም እኔ ወአመና ኩለክሙ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ
እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ በረከተ ጸጋሁ ሀብተ ረድኤት ያሉ ምስለ ኩልነ ህዝበ ክርስቲያን ወምስለ ነፍስ አመትከ ወለተ ማርያም ቅዱስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለን እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠንቀበ ወተሰቅለ ዲበ ዕፀ መስቀል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳለን ስብሐት ለእግዚአብሔር ርቱዕ
بركان زيتنا أملاك بغلنتنا نملك لنا أو نخط وحياة زخون كاغويتا نحن نقول مسكانا نوفيل كالنا بعلو زمرات نحن نسوت أريا زخون كاملاك ونطار علم كاب أم تولد كان مسكنا كالنا أب قدسانو زعربنا يبعد تغالي خان سقاف زي قرم مسكانا بعرو سراخ ملاك تنت مسكاني خان بيزاي تفتر كابات فتر كان تسون قدسن زيت مرمري خان مسكانا خاصور طب نجر كان ممري خان زيت أفبرهان أتفقنا نعم مسكانا كبرن قدسنا نقرب لنا وقويتان إحنا برد كان مسكانا نوفل لنا بخان عغاية مسكن اللو تركا كابسم صقا واب صقا زخون كارس امرون نسبت ار مزغبت ورد امنت قدس مابزبتم ممر قدسان مسرت علم زخون كا صلن صحن تقبل ودوحنا قنا مسكنا لنا قدامي بخرنا يبقى نزم نسوا كان انا نقول زغونات كا صقا ذهب كان نسخا انبرو زبلو نصحب وسيات انكن كن زي بلاشو اب زلو نتام بفصم لب زعم نخاطب ملاك مسغون زفتم علم كي تفطرن زمر زي تفعل ونا برانيخا نتابعنا زنبرة مزجت المتاريك كفقر بخبر خلنا كم عمسل ما تبرنا وسخنا كم متادين كاي وتابكنا كبارنا تحروا سخنا مسكل كنا بتاب سمع ذل أبخ عرب كنا بوانجيل مرحنا بنبياتو نازز كنا أو أملاخ بعلقة غاز قرب كنا سلزق قويتنا نحنا بارد كنا أخنا أملاخنا خنو الجسم بزي مقرات كل ساعة كنا مسكنن برهان هبنا هزبولنا أخاي ودسلو يسود الجابير مسنا جلال من كسخاز مسكانا زنسال ساقي كافنا نقرب لنا كل فترة دما بمرعد من فسراتني مسكنا قالو او نسورو كل نفس صدقان باغصني ام نبرو منافس زمصو محسما ولات كبنا زدخا كبطبات ودبي وزخون كان نسخا نفتنا جلالم تسفى مدحان زلو صقي مغوي زخون كان نسخا نتام باري چنقو تدحن نتام دربدا زلو خاب صقها تحونا تمام سرما سلسلو خامساتم تنبر كما أسرت مزبط عنا نمساخين نزبخين نزازم نتام صامود ما بمسكل زبجون وتوكلنا كل معات كوانا زمل السنزر النسخاها وقويتانا بياتنا هوريان تنبغون زمسكون خانا اغانا ودسنا مسكنا كلا لنا اما هدر هوات من تغنى ارباخ امينا فقال كاننا قبرنا بتزاد كمن ملالس قبرنا قويتانا كلنا عشتنا عبيتنا من محضر النزبون نقاسان موقاسين بمرات كحلو قويتنا املخنا برغم كسنات كايمو كرم عالم مسكانا نعب ولد من فت كل سنة كبا لو من كل ساعة نولد ولدان زي ودان زي العالم عالم يا لك العالم عالم آمين زغزيابهر يهالو مثل كلك مثل منفسك لا أملاك هلنا لبك
بنا حبيب زيادر أبونا زب سماء زب سمايات أبونا زب سمايات تبعنا إذيو وستمنسو يا بيرا وهاب برهاني نقول زغون حالي زلو نقول نفسون زحلو كابت انت جمير نبر برهان علم زفتري نبي وزمرس يحلف حقزب كما قبص المازو صاخنا زي ركم براكان صقخنا نتنبخنا من كما سرتفت يقاب امنت كلل كنا كل ساعه كبرت زيرها مساعتهم زنبرنتا بمفرام بمنعدن تلمنا نفس زي تنن كما حساب كل زفلت كما حنا غاز مرمر كي لما نازل لنا فريتو قريبنا بزي مترت اركن سوغلنا سمعنا زي مرمر برهان قسراوي سماياتي نايتهم حدروم زرم بلك على ملاقت مسكانا مالي سماي اوغيتا لمنا كلنا سمعنا اغن مسكن اغن ودسن اغن وارغنا لنا باخد ما كنت انا بمن زي قرص قال حبنا اوغيتا نحنا برت كان مسكنك كالونا يسوع كريستوس لما سمعنا عباسات قال نسبرات مركوز نعبرات برهان عن كاسات قرن لم سمات منسي بحمام تتحزم حوي نسمامات فوسخون كايوم مزلفون سلمات كاسق برهان زفتر زي عرب صحي زي تفمراتي كل صعب للقدسان وزبر صحي بمدفتاون وخرص لمات علم زفتريو شابنا مرحان تولد كان كل تقلص كان نفس ملس كان الساغه نقول لما ببزل يقدم كحال خان ملاص فتر كاب بخل جس علم نمدرس فتر كان الساغه كابتن تتونا يمرون كاب ابنا بز علم تلاغه زلاوي زي برسن زي مرمرن يجير منفسي نزب سركان انسقامت كوني خاسم كان مسنكري اوغيتا من تزن احنا بارت كان ود شكالونا سالسا جزينا ما خان غرب لنا زي الوطنات كامنا تابكنا بوها ما صرت ما تكون سعر قبر كنا كاب سمرحة تكونم نتهم بأخذ عم نكون لنا ذهب كان سخاخان كل حال سلام منفس كن رقص كنا زي في التعاكم فتر ما مساب بخا فقر قبر كلنا أما أخلناهم كان معركنا قويتا نتهم ذل من خاسم عيم وقويتا إزم إن بدنا كونين كسر قوي زي خسر بل السلاين دعوتي هالونا كم ثلاث سلاكن ولا زي قرص ولا تعبنا أو زلان مقسم عن مبلتات أنا زغتمات كا تقبل بحتيات نرقص فرت كان سنة عايش على نتوفات ملا سابيت ما صرت نزلوا أدحن أوجيت أنا أملخنا برمن كسنات كايمو نقول لنا أقعنا اسم لك إجزيء أملاكنا من قس برو آمين لእግዚአብሔር ያሉ ምስለክሙ ምስለ መንፈስከ ኢኩትዎ ለአምላክነ ርቶ نفسنا نزخون كان زي تلوتنا خنا مسرت تباتن عقبة أبلابنا معلبنا نزبر خلنا سلمت حنا لون أرحي كابنات كايمروز خلل كان نسخا نتنتفاتو فينا يتسم
مسكال ودخان حنكاي يبزي تفك عدس كاي بتزات كار ما ستتطفى نتتفقد لخايب ما تودخان توجه خي اوغيتا ما انت زين احنا ورت كان مسكنا كالونا نسيب هاك كالونا اللي كان ملاك تبزي كرم زكانا ماليت كل ساعة مسكون خايخة وقويتا زاقا استبا قدت ماليتهم كل ساعة مسكون خانا كرم مسكانا يقدم مساخد نبره نتكا قال نتكا مخر نتكا تو نتكا مسحن زلا كايخ عالم كي تفتر مساخه لوز خنه وقت بارس من مرحم مسكات تقلص قال كبارت اتيات حرا زوص انا ودخم فركان قويتانا يسوع كرسس سلازو قويتا نحنا ورد كان ودسك كالونا نويدسك كم معمق لبنا نسال ساجزي وداسي نقرب لنا نفس تحتازر نچنو منفشل زي بله نتوم تسرد تقبل مزرده ونتوم برك حتى توحيت مساقي مدحني نتوم يازحل نكفاز بكلهم عركم من انصار كان مسكر لهم نصحان محضري ام بصدق نصوع وسمعي نمبلت كدان زغتا ما زالنا تامر امزغنا امنتن غو منفسن حب صغان حيلن كتكون تخلاو تكريسان كن مرازب وغيتا كعرفنا كل ساعه اخنا ودسنا بو امثال منكسها بلباتنا نمسل لنا باغام بفقر ودخان ويتانا ايسم بمسغانان صنعتن زلكان زل عالم عالم زبتو لك العالم آمين سبحات العاب لزاهن كان أمكور نوان يدلولا سبحات لو الفوسن أمصنهما يدلولا منفس قدوس سبحات لمنفس قدوس لزهوصن أمعريا يدلولا منفس قدوس يبلو ملائكة السماء بچدانه قالو سلسبا قالو بأمانيኤል ስሙ بماريام ولاديتو لمننا محار أملاخ محرنا يقرب على أملاخ ربللنا كساحجي زبصحنا يوم مهليت زمرنا يوم مزمور مهليتنا مهليت ملائكة خم تقبلك مزمورنا دما مزمور ملائكة خم تقبلك تقبللنا حجي نرجو مسوات دما اجابير أملاخنا نبخن نقربو اسخا قبول اسخا دما سمر غبرلنا عطانا حري غبرلنا مساخا زتعرق سماعو هاجر زورس مودعتنا زصبق غبرلنا اذا علت زي نسلانا لكا بجاز خصل كالو بجاز حلف كالو نحنا هيوات كنركب اسخا زموت كالنا نحنا خنحوي اسخا زقسل كالنا نحنا كن محار دما نسخا امسقل تسقل كالنا نعونا ذكرنا أبيت كاترخيمنا لنا كم زبز علات زينة بيمان كاتسقل شفتا ذكر كاين عنا دما مس من قصة متمسم تذكرنا مس من قصة متمس تذكرنا أبداق ما يمسعد كان حفر زي كل الناس انتهي أن عنا بيورخ الزبل طعم دمس قال كان نسمع كم نسمع قبرنا نفس عامته ولدت مريم نفس كلهم سماعات إرترانا نفس عرفتها بلنا بحزن زلوس أنا نعلنا أب حمام زلو أسماتهم نفلتهم زي نفلتهم نخلهم جابير أملاخنا السخا حمامهم تفلت أبي مهلاهم تفلت سقايمهم تفلت إخام وسخا إذ كايد محرز زرق حلهم بعين محرز كاتم التنفوس محرز كلا أخلهم إذا بعلمنا خلون نري زلنا وجن ورا وجن كن مكران كرتة سدة حسما ما خلنا جرسخا غير لنا بعين محرز كات أمتنا سمايات كخفيت كازنام تلزنا مشايزنا بمرغتان زملنا كم تنهواريا زمهر كيوم أب سمايات نبر ربنا نبلنا نسوع كلنا سمايات نبر ربنا سمكاي قدس من قصات نسا فاركا خمسال سماي قدما مدريخون نعلت جرانا لما هاغنا نسنا نزبدلنا بدلون كم زحدقنا لهم بدلنا بسانا حدقلنا أقوادنا نمبر فتنا عيتات ونا
መንግስትን ኃይልን ክብርን ዘላለም ነትካይሞ አሜን። ዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊናኺ ድንግል ብስጋኹን ድንግል ኢኺ አደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና አፍሰርየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተሳሃልከ እግዚኦ ምድረከ ሃሌሉያ ሳይል ወርጥ ተራከባ ጽድቅ ወሰላም ተሳማ ከመያሪ ለስባቲሁ ያርሁ ክረምተ ይገብር ምህረተ ገባሬ ሳይል ፍየኑ ሳይሎ ወሚጥማተከ ምኔነ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው ተሳሃልከ እግዚኦ ምድረከ ሃሌሉያ ሳህል ወርት ተራከባ ጽድቅ ወሰላም ተሳማ ከመያሬ ብለ ስብሐቲሁ ያርው ክረምተ ይገብር ምህረተ
ገባር የሳት ይፌኑ ሳህሎ ወሚጥመአተከ ምኔነ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ አኀው መሐረ አምላክ መሐረና ይቅረ በሃላ አምላክ ቅርበለልና ማህሌትና ጸሎትና መዝሙርና ዕጣንና መስዋዕትና ኩሉ ተቀበለልና ንዓኻ ንክብሪ ንዓና ድማ መወዳእታና ፀቢቑ ገጽካ ንመርኣይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ሰማያትካ ከፊትካ ድና ንጠልዝና ምሳይ ዝናን በረኸት ዝና ዝመልና ነብሲ ዓመቱ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎማ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኹን ድንግል ኢኺ ኣለ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሪኾም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምን ትገዛእ ርእሶምን ምንተኻ ንጹህ መስዋዕቲ ኣብ ዘቕርብሉን ጊዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ትረክብ ስርየት ሓጢኣት ለምን ነቲ ምእንተኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነትኻ ይንጽም በሎ ነቲ ምእንተኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንተኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቲ ኾንካ
بتجزيتك كاب هاجرنا بهاجر بالبخات تزور بقار بيت كريستيان دقة وصاكايا بعد ما خلاص زي ركب نسخان زل علمنا بقام انت غيتأتو أفدقي أقطع والكايا مرعوي أبز مسأجزي حصيتون مرعوي أما عصو تخفتر تمجبون بعد جنايتو هبون مخابو أي تعمنيو أب جزية كابو سجاو كبلا فتسم مجب غير زسوق مرعو بزرعي من هلو وديك زي أبي هرب عالم حدش جبره عالم كابز في الترك أب جك أو خمس جبره البون أب جزية مرعو كابو خبل عنبو زعمن كأخس عزل عالم هي أو كوين خنبرن أب قدمي حواريات قدس جان كبر من سرعه أب مرعو أب جزية مرعو من بالعلم استنزخونا دم بعلو يسوع كرساسيو قدس جان كبر من كسعد زل عالم نسرت حتيات بو هي وان كن كون ذهبنا أملاخنا بروخيو نعوك سعد زل عالم مسجانا يخون أمين نين السحات صلوات أوجويت أقول العالم زحز كاز يابير أب كسنا بسنان سجانان منفسنا تفوس نسخايخة بافعد ود خاب قويتنا أملاخنا مدحنا يسكر سات نبنا بيترس نسخاخ وحي خاب رزاق وزيان بتكريسياني كان صحيح نسأل أبدقتات كتفو وان كنا وصوانا يخلون يوم مفتح منك سماياتنا عاق وكأي أمدرز أسر كاب سمايت تأسر كوني أمدرز فتح غير ما سمايت تفتح كوني جبل كان نسخايخة سبوتنا نسمبارت كاخلهم ببسمن بقال منفذ كل سفتح الناس أزوجوني خنو حتى إن بدل ينام زخون كباي بقال باري خون بفلتاتم زي فلتاتن تودلو قويتانا زما قلقل تخابطاتين أديتاتين حواتين حتين أتني خحل ومن تما حصلنا منكم خحاتي أتنيام بدل ينام زخون كون عني وتحت باري خفتاني بابسلس كدس أبو ولا منفذ كدس سفتح الناس أزوجوني خنو حتى إن بدل ينام زخون كباي بقال باري خون تفتح خنو ومحارب علو زمحرات ما فكر سب زخون كالجابير أملخنا نعلم حتى أطرح نيسوتنا نسمبارت كن صعم تقبل نزل عالم يوت برهان كون أبرهلم وقويتا كل حتى من حدا قلم استغاله وعم فكر سبي خم إيجابي راملغنا بعلو زمحرات معاد كازر حقه محرات كاز بس حس صادقنا عين واريا حتى يسرى لي كلهم سبتنا نسمبارت كون كبر لنا كمر جمنا دحنا وقويتا بنزاره وبن سرحم بن حسبا كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إيجابي راملغنا استغاله وعم فكر سبي خم وقويتا تفتحنا الناس أزوت أنا نكبرنا نقول زخام فتحيهم حتى تنيان زخام كون عين أقل قالي خام فتحني وقويتا أعرف نفس أبونا أنطونيوس أوغويتا نبصب أباسنا بمكاري ذكرهم أملاخنا نبزعمتات النوح زمانات بصدقن بسلام حلوا لنا أوغويتا نقول لهم راحتنا بالسلطان بصدقن بسلام حلوا أوغويتا لك أنا باباساتن إبيسكوباساتن نغساوسن دياقوناتن أنا غنيسيسن أنا وبتن مزمران دناغلن منكوساتن ردان توارن نزيب لك تاماتن سبوتن أنسن أرجوتن صاناتن أبزق قدس بيت كريستيان كاقوي من زلوه زبخان كلهم ذكر بإمنات كرساس نعيم أوغويتا بغنا حيمانة أني عمل زمت بوتاتنا نديتاتنا نحواتنا نحتنا نذكرهم نفسهم من مس أبراهام نساق نيعقوب ننبر أوغويتا نفس أمتك ولدت مريم نفس كلهم سماعات إرترانا نفس عرفت عبرنا عناون كاب كل بدلين مرجمين كاب كحدتين كاب حسيقا من محلين موجزين أدحننا بخدتين برخصاتين مسكعات لوت حيمانة من مس أرماويان كم مسنمر أدحننا وقويتات طبابن حيلن لبن مسو علن أي مران حبنا ساعة كاب زفاتاتنا كل قبر سيطان كاب حجق ساعة نزل علم فتصمنا كمن نرحق قبرنا وقويتا فقر كان دليت كان كل ساعة كم فتصم حبنا سمناوي مس كلهم قدسان سمايتاتنا من قصة سمايات أم صحفي وصحفلنا وقويتانا يذكر تاس مسؤول نسمان فت قدسن مسجانان سلطان بوزل لك علمون كل ساعة نزل علم أمين መስቀል
بسم أبن والدن منفس قدسن حدا أملاخ منفس قدس عقاب سمايات وردو نزم سوات زد صلى الله عنز قدس الله عنز على الزياء كندي تفرح يا ذا سعد زياء كندي تسمم يا سلام إجياء بيهر مساين مسكلكم من أنت كله بسمنام بفرحاتكم من تصليون الأبرهام بكواكب عسر وسماي كل سايراي مسألة أبرهام بكواكب عسر وسماي ويتعكست كيف صلاتك الداسية ويتمت وين قربان سدد كريستيان معمازن قايق زيابير وعسنركمتك المنقو سماياوي قسس وانفسك كمزمحرونا حواريات لسوم أنت وقت مسب وركن سوه وسكتا مناه بوهبس ورد سمايات وهاب يهوت كل عالم وقويتان ز قربان زنا أخان زقربون منتهم نزم تنذكرن كلهم أب سما زل عصوا محبهم بزبلة أدمى بزعل زيانة بخان زمت الكباري تقبل له قربان أبي الصادقين مسوات أبونا أبراهام من كابتن مبلت كالتسانتم كم تقبل كاكم وبزهن وحدن حبون قرن زقربوا أما هم تقبل أمويتهم كل سما سنات كاملة أب مدري خمزك قدوس سم كامدر خمزكروا أب سما زل من قصة ذكرهم بزون الانزل على ما يتحدقهم أجاي تاجت كذا لخونات كذا لخم جز آخر تملس طوت يا خادم ما كبر يا خايت فلرد أخونا النايت قدفن أملاقين مدحنين خمس لا لا تبلني أولو جيتشريس يسوع كريستوس وده يا وجزابير أجسمان ما نتوس بالما متون على تني أمين كريستوس أملاقنا ذهب السزي نسرت حتى يزوخهم بحق بيمان كعتب بير كوم بارخ بحيل قدس منفس كاسنا إذا بسزي نسرت حتى يتزبخا يخون أو يسوع كريستوس لك كائنات يسيفني كانوا يسون بلفت بفتان بشتون كم زغنا زخام مخم سمر كلامكم وسمرلنا عبد يا رب سرت حتى يتمركب زقداس يزيز مسغانا زعبيت زقبل يخون حيلم برهانن قداسي النزابية كريستيان زي أيخون يا بير أملاخنا أبرخا قربان أبيل تقبل كان أوشتمر كمن أبراهام أبرئ سنباني إلياس أمباك أرملس نراوي تعب أبدورنا إيا بيساوي تعبيت مقدس كل تسانتيم كم بلد تقبل كاكم ونقدسهم كذا قربنا نهات باري خم وأم قربان تقبل بجحت ياتهم بز عالم زم بزمس عن سنة وقف ديو لومن كل ساعة نزل عالم آمين رسايا يوز رولاني يبلين أول مشاها يعلني نزعر له ماي مراني نسون نفسي يرى من دي سمويلو بملدي تري مراني بدرهان بدراني سنان عني نسها مساي إيغامو بربا دنا مثروان تقطو تفو آفرهنية نسها عبد الميجا صلاتي معدي سرعلي نرسيف زيتي تلوهيا سوأي ملي يجرب بالو بحاتي سالن محرزن مخلن ملي سعبانيين عبيت رزيابير دمان زلالم رنبريه
ምስጋናና ምስጋና ንበል ምስጋና ለመንፈስ ቅዱስ ሎምን ሁሉ ሰዓት ዘላለም ዓለም አሜን። ኦ ጎይታ ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን መላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ድኾንካ ካብ ኩር ደምካ ንሰትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓድናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓድናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረ ዝኾኑ ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታይ ምእንቲ ዝመት ወኣስድን ጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይ ተወክሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ቀደስ ስምከት ምሳእ መንግስትከ ወይኩን ፈቃድከ በከመ በሰማይ ቃልካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋ ድሕነና እምበር ናብ ፈተና ይተእትወና ሓይልን ክብርን ንዘለዓለም ናትካ እዮም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለክሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጎይታ ሰራዊት ሰላም እለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣበይ ቀሲስ ብቅዱስ ጸሎትካ ዘክረን እግዚኣብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነኒ ስመር ንበል 3 ግዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ አሃዱ እቶ መንፈስ ቅዱስ በአማን አብ ቅዱስ በአማን ወልድ
ኩልክሙ አሕዛብ ወይሴብሕዎ ኩሎሙ ሕዝብ ጽንዓት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም አሜን ሃሌሉያ ለጸሎት እግዚኦ ተሳለነ ሰላም ለኩልከ ምስለ አኩቶ ለገባርየ ሰናያት ላዕሌነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰዊርና ረዲእናኒ ሓሊውናን ኣቕሪብናን ተቐቢልናኒ ተማቕብናን ኣፅዒናን ክሳዕ ዛ ሰዓት እዚኣ እውን ኣብፅዕና እዩ ሕጁም በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ብፍፁም ሰላም ክሕልወና ኣሃ ዚአ ኩሎ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና كما يمرنا زيابير ويسال علينا ويتوجف صلاة وسلة من ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣኤ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ላይሶ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደለና ንዝቕድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጎርን ዝኾነ ኩሉ ግብሪ ሰይጣንን ምኽርኽፋእ ሰባትን ምላዓል ፀላን ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ካብ ምኻብ ኩሉ ኹፋ ኣድሕናና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ሪቐታን ምሳኻ ማዕረን መሕወም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም እግዚኦ ተሳሃለነ ሰላም ለኩልክሙ መሓደሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክቡእ እናደለይ ዝህቦን ዘብሎም ድልቶም መንግስተ ሰማይ ይቀበለሎም ንኩሉ ግብሮ ረኸስ ስልጣን ዘለዎ እግዚኣብሔር ኣምላኽና እዩ በእንተ ለአበውኡ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን
أقدم كان غير كأخا عجخا كابحاونت كاسنات لمن نمحصننا لنا أو مفكر سببنا كمان فتاو تبزر نبرنا يو نبزه بستزن نبز صبوا زنقص كاري نزه بستز باركو نزه صبوا زون قدسو نخلت يومين صحيم نزه بستزن صغاقون لوطو ابز صبوا زتقدوين كوردم كايخون نخلاتنا نمدحن نفسنا سغانا منفسنا عروقن فوسن يكون أوكروساس أملاخنا نقص كلنا نسغاي خامو لعل مسغانا كبرن سجدات نزقباي مثل واسماء وأب مسموعي منفس قدسان لومن كل ساعة نزل عالم عالم بمثال سلسة معالتن سلسة ليتن زنبر كالو مقابر أبزوروخ صحال زي أمبيرنا لنا من أداون سغاقا خمز قونا زو كما رياس يفني قديمة سنقبرن بوك سانتن عرفتن كاب آبن سانتن عرفتن كبرن كاب آبن والد منفس قدسم رخيبا يمولا من كل ساعة نزل عالم عالم زبوتنا واريان سبال إلي سايم والدي زخوني هون أبلوبو إيمين بجالين جنازل سنلين آيادر سجلو لإرزيابي هيري بفرعات ناي نزازي صلوات أوغويتا إيس كورسوس ناي زيابير أبقال محويت مرحانيت مزغنة مكرا مسكالكا كاباناني حاتيات ما سرزبتكا قدسان زغندك أمزامر تغان نصحان زغنا أقل تغان هاريات وفي الكامن فس قدس زحر وفي الكامن فس قدس زحر كلام من فس قدس تقبلوا نزحدكم لهم حاتياتهم كحد قال من نزحدكم نبكون حاتياتهم ما كحد قال من زبل كيم حجونا بزق قدس بيت كريستيان كقول لك زينا كنسر عن صور أنا قال تخبز على مزي حاتيات كسسرين كل ما أسر تعمس عن كفاتهم كأسرون أقويتا نسخة سلطان كانت يبكى حجوا أم بكرسب كم حرت كان لمن دلنا لنا من تزمبارت كاسبوتنا نسنا بطاتين ديتاتين حواتين حتين من تايم أنت رخم زخون كأقل قالي خون أبقد ما سوي خارج سماد نمزلو كل ما منان ما أمنت اللي منك لنا ما قد محرت كاسر قالنا كل ما سر حتياتنا قرص لنا أقويتا فلتنا بدفرات كيف لتنا بسحتات بتوم كل كونه بفعت لبي بيقولوا خنا بمزرابوي كافتات مس أنت بدلنا كان يسبد خان تفلتي خمو أولو وهم بكرس أقويتا كل فترتنا حتياتنا سرت هبنا بارخنا قدسنا ناس أكبرنا نخل زخام فتحيم أقويتا أعرف نفس أمتك ولا مريم نفس كلهم سماتات إرترانا نفس عرفتها ولنا عنا ما فرح السم كامل عنا قدس فؤاد كام فس أمسنا عنه أولو وحقيتنا أملغنا مدحنا يسكر الصوص نسخاء خام مسكانا كبرنا أخانا قرب لنا سماء مزخنا ربخان مسخام أعرف محون زخنا منفس قدسين لو من كل ساعة نزل عالم عالم منتي تقدسات الزيابير بمهرته سمرات كجبرنا من زي حدنا سراؤون دمون لمن ناتو እምነት በንጹህ ሁሉ ትበና ምን ሃይማኖትና ለምን አሜን ወጎይታ ይቅረበለልና ከዛ መፈጸምታና በህብረት መንፈስ ቅዱስ ትሕልወና ምንቲ ማህበርና ለምን አሜን ወጎይታ ይቅረበለልና እግዚአብሔር አብኩሉ መከረና ፍጹም ትዕግስትን ጽናትን ትበና ምንቲ ትዕግስቲ ነፍሳትና ለምን አሜን ወጎይታ ይቅረበለልና እግዚአብሔር ምስኦም ምእንቲ ክቆጥረና ምእንቲ ቅዱሳን ሰማዕታት ንለምን አሜን ወጎይታ ይቅረበለልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክከፍለና ምእንቲ ልኡኻት ሃዋርያት ንለምን አሜን ወጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ወጎይታ ይቅረበለልና بنصوص لبنا ناي هامانوس قال بزين دولت كرانو نبيت كريستيان أجلجلتا نساتهم يومو إزيابير ننوي زمن كتبا من تيرسليت على باباسات أبا أنطونيوس بتصو ليتر باباسنا أبا ماتاريوس لمن አሜን ወጎይታ ይቅረበለልና እግዚአብሔር ናይ ክህነት ስልጣን ካባቶም ክርሓቀት ትራትን ፍርሃቱን ክሳብ መፈጸምታት ክህቦም ጻማኦም ድማ
ቅበል ምእንቲ ቀሳውስትን ንለምን። አሜን ጎይታ ይቅር በለልና። እግዚአብሔር ፍጹም ቅልጥፍና ክህቦም ብንጽሕና ክቀርቡን ጸማኦምን ፍቅሮምን ክዝክር ምእንቲ ዲያቆናት ንለምን። አሜን ጎይታ ይቅር በለልና። እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምእንቲ ተራዳእቲ ዲያቆናትን አንበብትን መዘምራንን ንለምን። አሜን ጎይታ ይቅር በለልና። እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማኣን ክቅበልን ምእንቲ መበለታትን ረዳይ ዘይብለንን ንለምን። አሜን ጎይታ ይቅር በለልና። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቅበል ምእንቲ ደናግል ንለምን። አሜን ጎይታ ይቅር በለልና። እግዚአብሔር ኣስቢት ትዕግስቶም ክህቦም ምእንቲ ቅዱሳት ሰባት ንለምን። አሜን ጎይታ ይቅር በለልና። ብንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን ጎይታ ይቅር በለልና። እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦም ብማሕተም ቅዱስ ሥላሴ ክሓትሞምን ምእንቲ ንእሰ ክርስቲያን ንለምን። አሜን ጎይታ ይቅር በለልና። እግዚአብሔር ኣብ ምዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሒ ሃገርና ንለምን። አሜን ጎይታ ይቅር በለልና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን ጎይታ ይቅር በለልና። እግዚአብሔር ንነፍሲ ወከብ ዝጥዕሞን ዝሕሾን ድሌቱ ኣቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን ጎይታ እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን። አሜን ጎይታ ይቅር በለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን ጎይታ ይቅር በለልና። እግዚአብሔር ፈጺሙ ክረዳድኦም ምእንቲ ሕዙናትን ጉጉህያትን ንለምን። አሜን ጎይታ ይቅር በለልና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን ጎይታ ይቅር በለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን። አሜን ጎይታ ይቅር በለልና። እግዚአብሔር ትዕግስትን ቅኑዕ ትምህርቲ ክህቦም ፍጹም ዋጋ ጸማኦም ክከፍሎም ምእንቲ ዝተሰዱ ሰባት ንለምን። አሜን ጎይታ ይቅር በለልና። እግዚአብሔር ብቅልጡፍ ክፈውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንለምን። አሜን ጎይታ ይቅር በለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን ጎይታ ይቅር በለልና። እግዚአብሔር በደሎም ከይሓሰበ ኣብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሓትና ንለምን። አሜን ጎይታ ይቅር በለልና። እግዚአብሔር ዝናም ኣብ ዘድልዮ ቦታ ክዘንም ምእንቲ ዝናም ንለምን። አሜን ጎይታ ይቅር እግዚአብሔር በለልና። ንኣፍላክ ክሳብ ወሰኖምን ኣዕሞምን ክክመልእ ምእንቲ ማየተ ኣፍላክ ንለምን። አሜን ጎይታ እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘለና ዓይነ ልቦናና አብሪሁ በመንፈስ ሰላምን ፍቅርን ከጸምደናን ዘለመናዮም ምእንቲ ክሰምዓና ናብ እግዚአብሔር አምላክና ቀሪብና ንለምን። አሜን። እምበር መንፈስ ቅዱስን ተንስእለብና ጸጉዑ ክንዓቢ ብስም ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቅበል ንእግዚአብሔር አምላክና ቀሪብና ንለምኖ። እግዚኦ ተሳሃለነ ሰላም
እግዚአብሔር አምላኽና ቀደም በኢድያሱ ባሪያኻ ወድነ ቀጽሪ ኢያሪኮም ዘፍረስካኹም ባይ በቃል ባሪያኻውን ቀጽሪ ኃጢአተይን ኃጢአት ኩሉ ህዝብኻ ናፍርስ መልአኽና በኣትዩ ኣብ ቅድሚኣ ደው ኢሉ ኦምል ተጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንልውጠናን መድሓኒናን ኢየሱስ ክርስቶስ ዘይፍቅሮን ብክልተ ወደን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎም ክሳብ እቲ ሓድሽ ምጽኣት ጎይታና ፍሉይ ይኹን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ዕብራውያን ምዕራፍ 5:7 ድሳብ ፍጻሜ ኢየሱስ ኣብዛ ምድሪ እዚኣ ከሎ ናብቲ ካብ ሞት ከድሕኖ ዝኽእል ብብርቱዕ ዳዕርን ንብዓትን ጸሎትን ምህለላን ኣቕረበ። ንኣምላኽ ዝእዘዝ ስለ ዝነበረ ከዓ ሰምዐ።
ودي أملاك كوا أنت خونه بتي زت قبل السعي زز مخان تمهره إيو مسفت أمل دمان نتهم ززو زبلو خلاتهم ناي العالم رحنت مغنيات كونهم أملاك كم عرض ملكت إيرت لك كهنات جبرو بزعبة زين نجار زي كبهال بزوح نيرونا بزعبة زين نجار زي زبهال بزوح نيرونا زي تسمعون بالدنزات سلسلة خنكم جنا كن جلس لكم برتعيو هادش دروم مهران كتكونوا توا متجبعتهم نيرو انتو خنا بزعبة كلامنا ما بعتت تمرتي كم بحدش زمهركم يدليلكم الله سبا دا دنبر اتقوم بالعي يدليلكم يو سبا زبلو كله قلعاس سلازو خنا بزعبان نادر تسكريت تمركرو يبلون اتقوم بالعين جنان لا تنطبقين كفؤن مفلاي بتمركرو جزاء رأسهم زي لامدو بصحاتي ناي أبرهت نقول فري ناي مفس قدس هذه قدس ترهاتيون لي حوارات مزوردة كم بقى أبلغ لي كلهم من أدفن دربن كونوا يرد قدوس حواريا أولوس سنا ቅዱስ እግዚኦ ተሳለን ሰላም ለኩልክሙ ምስለ መንፈስከ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ረድኡን ሐዋርያውን ጴጥሮስ ጽሓፎ መልእኽቲ እዩ በረኸቱ ምስ ኩላትና ህዝበ ክርስቲያን ይኹን ቀዳመይቲ መልእኽቲ ጴጥሮስ ምዕራፍ 1 ካብ ፍቕሪ 17 ክሳብ ፍጻሜ እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ ከመይ ካብቲ ኣብ ኣቦታትኩም ዝወረስኩሞ ከንቱ ዝኾነ ህይወት ብደምቲ ኣበርን ርክሰትን ዘይብሉ ገንሸል ማለት ብኽቡር ደም ክርስቶስ ኢኹም ዝድሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ንሱ ቅድመ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ ንስኻትኩም ብእምነትኩም ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምውታን ዘተንስኦ ክብሪ እውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ነፍሲ ወከፍ ነፍስኹም ስለ ዘፅረኹም ብንጹህ ልቢ ንሓድሕድኩም ተፈቕሩ ብሕያውን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተወለድኩም ከመይ ኩሉ ሰብ ከም ሳዕሪ ኩሉ ክብሩ እውን ከም ዕንበባ መሮር እዩ እቲ ሳዕሪ ይነቅጽ እቲ ዕንበባ እውን ይረግፍ ቃል እግዚኣብሔር ግና ንዘለዓለም ይነብር እቲ ንዓኻትኩም ዝተነገረ ቃል ከዓ እዚ እዩ በረኸት ናይ ኣብ أتم حواتي عالم فتوة كل حلافي مون إذا عالم زين أبو نزول لنا يتفكروا ቅዱስ ስሉስ
ስምከ ለጸሎት እግዚኦ ተሳለነ ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓት ሃዋርያት ተረኸበ። እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልና ህዝበ ክርስቲያን ይኹን ዘላለም ዓለም ኣሜን። ግብሪ ሃዋርያት ምዕራፍ 4 ካብ ፍቕዲ 1 ክሳብ 12 ጴጥሮስን ዮሃንስን ነቶም ህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤተ መቕደስን ሰዲቃውያንን መጽዎም። ነቶም ህዝቢ ስለ ዝመሃሩን ብኢየሱስን ትንሣኤ ሞታትን ስለ ዝሰበኹን ኣዝዮም ሓረቑ። ስለዚ እውን ሓዝዎም። መሲሁ ስለ ዝነበረ ከዓ ምድሪ ክሳዕ ዝወግሓሎም ኣብ ቤት ማእሰርቲ ኣሕደርዎም። እንተኾነ ብዙሓት ካብቶም ነቲ ቃል ዝሰምዕዎ ኣመኑ። ቁፅሪ እቶም ዝኣመኑ ሰብኡት ከዓ መጠን 5,000 ኮነ። ንጽባሒቱ ድማ መኳንንቶምን ሽማግለታቶምን ጸሓፍቶምን ምስ ሃና ሊቀ ካህናትን ቀያፋን ዮሃንስን እስክንድሮስን ኩሎም ዓልየት ሊቃነ ካህናት ኣብ ኢየሩሳሌም ተኣከቡ። ኣብ ማእኸል ደው ኣቢሎም ድማ ብናይ ሓይሊ ወይስ ብናይ መን ስም ኢኹም ነዚ ዝገበርክምዎ ኢሎም ሓተትዎም። ሽዑ ጴጥሮስ ብመንፈስ ቅዱስ ተመዲኡ ከም ዝበሎም ኣቱም መኳንንቲ ህዝብን ሽማግለታትን ሎሚ ንሕና እንሕተቶ ዘለና ብዛዕባ ንሓደ ሕሙም ሰብ ዝተገብረሉ ሰናይ ነገርን ከመይ ኢሉ ከም ዝሓወየን እዩ። እዚ ሓዊዩ ኣብ ቅድሚኹም ደው ኢሉ ዘሎ ብስሚ እቲ ንስኻትኩም ዝሰቐልክምዎ ኣምላኽ ከዓ ካብ ምዉታት ዘተንስኦ ኢየሱስ ናዝራዊ ከም ዝኾነ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ። ንሱ እቲ ንስኻትኩም ነደቕቲ ዝነዓቅምዎ ግና ርእሲ መኣዝን ዝኾነ እምኒ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋሃበን። ስለዚ ድሕነት ብሓደ ካልእ ከቶ የልቦን። ናይ እግዚኣብሔር ቃል መላእ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምን በዝሑ ክብርን ምስጋና ንዕሉ ዘለዓለም ይኹን። ቅዱስ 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 አንተ አምላክ የኩሉ ዓለም ቅዱስ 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 አንተ ወልድ ዋሕድ ዛንተ ቃላያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ ጎይታይን ኣምላኸን ጎይታይን ኣምላኸን ናይ ወዲኻ ክብሪ ወንጌል ምስጢርን ቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻ ኢኻ። ካብ ምሕረትካ ዝኾነ ብዘይ ስፍራ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዚ ምሕረትካ ክሳዕ ወሰን ዓለም ከሰምሩ ሰሪድካዮም ንስኻ ኢኻ። ጎይታን ኣና እውን ርሶም ብፅሒቶም ንምፍራስ በቓናት ገብረና ልምነካ ኣለና። ብመቀደም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ በና ምእንቶም ዝመሰልትካ ቅዱስ ቤተ ክርስቲያን ክሓልዋ ብጽኑዕ እማንካ ተኸልካያ ነዛ ተኽሊ ወይኒ እዚኣ ብዝሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ለመን ኩሉ ሰዓን ዘለዓለም ዓለም እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዲ በጃኹም ብጋዕ ዳሊኻ ዘውረድካሉ ጎይታ ከምኡ መስዋዕትና ዝማዛጣና ተቀበል ኣብ ክንዱ ድማ ብሳልኻም ምሕረትካን ላእኸልና ካብ ላዕሊ ልዕልናኻ ካብ ኩሉ ፅዩቅ ጨናሓትኒያትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድና ንፅናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ጎይታ ካብ ወሰን ክሳዕ ወሰን ዓለም ዘለና ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅድነት ዝኾነ ጸልዩ
አሜን። ጎይታ ይቅር በለና ጎይታ አይርፍ ነፍስ ቦና አንጠንዮስ ዓረፍ ኣብ መንግስቲ ሰማያት ድማ ምስ ጻድቃን ሓድሮም ሓላው ከም ዘይብለን ኣባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንድኡ ርሕሩሑን ሓላውን ኣብ መንበሩ እምብረልና ጸልዩ በንተ ቅዱስ አባ አንጦኒዮስ ፓትርያርክ ከመያር ፍርሲ ነፍሶ በሰላም ወይስም ለነ ሄንቲሁ ኖላዌ ሄር እንዲህ በመንበሩ ወዲህ ወብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት አሜን። ጎይታ ይቅር በለና ጎይታን ማሕበርና ዘክሮም ባርኮምን ቅድስትን ብፅዕትን ዝኾነት ብዘይ ምሰነኻልን ብዘይ ምቁራፅን ፍቃድካ ገብሩ ፀጋኻ ኣድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጠሎትን ቤት ንፅናን ቤት በረኸትን ድማ ግበሮም ጎይታ ንዓና ንኣገልገልትኻን بدحرنا نزمت ستولدن صقا خابنا خصع مودات علمنا الهاب آمين وقويتا يغرب لنا وقويتا أملاخي تنسم صلاة غيبتنا وبرخون قدسون سمكات صلو سبات كون قص خير حقو حزبخا كل حزبخا كنا كل جزء فقار كابوس قبر برخات ألفن ألفاتن تلفت ألفات مرخات خون بحر ودخا مسؤول مسمن فز قدسن مسجانان سلطان بوزل الله كلام كل سعان زل عالم عالم تحنيات المناركي كبرت ملاخي قدس كل جزء دين كل لا يتاملا كاد كرسس دسي بالكي عطياتنا كحرقلنا صلتنا نبلع علينا فقر ودغ عرقلنا آمين حقنا يسر كبرهان زغنا كرسس أملاخنا زولد كلنا دسي بالكي نفساتنا محرت قبرلنا حطياتنا كحرقلنا نبغيتانا لمنلنا آمين ودين مريم قدس نستون ولا يتاملا دسي بالكي حق من تنك سبت لمني حطياتنا كحرقلنا ناب كرسس ودخل لمنلنا حق نست زغن كونس أو نست نقل دسي بالكي وانا بارينا تم كحت زغن كدسي بالكي وانا أماني الأملاخنا زولد كلنا دسي بالكي حقنا مبيتنا يسكر صدنا بحق ما تعرق زغن كم عريت قرو حطياتنا ما انت حد قلنا ذكرنا لمنا كلنا وإتو جزي باركوت وزوتو جزي تانروي جزي سبتو لمدانين مفكر يا سب كريستوس مريم تانوثوس مزوس كرسا عزم كل لان تولدتم مساران فرات موز يسوس كريستوس نونس قلتو وانك بتزازاتيو كما يسرى لنا طويل ومرات لميكائيل وبسرات لغبريل وعبد سمايات لمريم ولفونا لداويد وطلب لسلومون وترنك بلسامويل موتو زيكاب ومراهود لاونا وتنقلنا ليانس ومالك تلاونا باولوس موتو برهانا سيتي مريم اسم زوجت كرسا زيت ليالي ام كله قران نسا وتسقون مريم دنقل سمرا عسر وادتها لما درف قر والروح وكينت العارن طويبات عنه
ዘካርያስ ካህን ዘራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ ቅዱስ እግዚአብሔር በአእላፍ ወክብር ወወስረከ አንተ ውእቱ ዕጣኑ ቅድስት ድንግል ማርያም ተወልደ ወጎይታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ዮርዳኖስ ተጠምቀ በጽጌረዳ መስቀል ተሰቅለ ወጎይታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ሳልሳይ መዓልቲ ካብ ሙታን ተፈልሰ በምስጋና ሰማይ ዛረገ ኣብ የማን አቦ ዝተቐመጠ ሕያዋን ሙታንን ፈረደ መሓድሽ ክመጽእ ምስጋናና ምስጋናን ወልድ ምስጋናን መንፈስ ቅዱስ ይሁን ለመንኩሉ ስርዓን ዘላለም ዓለም አሜን አሜን። ይሁንና ቅዱስ ስሉስ እግዚአብሔር ዘእግዚአብሔር ይሃሉ ምስሌክ ሰብሖ ለአምላክነ ልብክሙ መንፈስከ ክትወርቱ የደሎ ይሕልፍ ያቀምሽት መድሓን ነብስናን ዝኾንካ ንዓኻን ዘይትልወጥ ንዓኻ ንዓብ መሰረት ጥባትን ዓቀባ ኣልባብናን ዕልብናና ዘብራኸልና ጸልማት ሕልናና ርቃብናት ከእምሮ ዝኸለልካና ንስኻኸ ነትን ጥፋት ወፈይ ናይ ጥስኽ መስቀሎ ድኻድዓንካዮ ብዘይጠፍካ ሓደስካ ብትእዛዝካ ድማ ዝተታጠፈ ነቲ ተፈደለኻዮ ብሞት ወድኻ እንተወጀኻዮ ጎይታ ምእንቲ ዝንሕና ወረትካ ነመስግነካ ንውድሰካለና ሊቃነ መላእክት ብዘይቋርጥ ምስጋና ማይነት ኩሉ ሰዓት ዘመስግንኻ ጎይታ ዛጋዝ ባጎተትን ኩሉ ሰዓት ዘመስግንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቀልናትካ ምኽሪ ናትካ ጥበብ ናትካ ምፅሓን ዝለኣኽካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ
إذا بهذا سبنا مدحام بس قال تقل قال كبر عتحديات حالة وطعنا ودهم فورهم كويتنا يذكر سلسلة كويتنا إحنا مرات كانوا ودسك كذا كم عم غلبنا نزال زاك زي وداسي نقرب الكالنا نفس تحتات دري نيجنق من فيشل زي ولا نتم تصدق قبلهم زرهم نتم رك حتى يتوحي تم سقي مدحني نتم يا زحل نقفاز وكلهم أركم من أنصار كان زمسكر لهم نصحن مدار يوم بسرك نزس وسمعي نما بلاد كدان زغتا ما زال نتم رمز كان أمنتهم قوي منفسن حبس كان حلم كتكون تغلبت كرسيان كون مرازب وقويتا كيرفنا كل سنة خلنا ودسنا بوام سلمان قصها لباتنا نمثل لنا بأخام فقر ودخام قويتانا إيسم بمسكانا صنعة زلكا نزل عالم زينا إيسوس زبطو لك سبحات العالم على آمين يبلو ملائكة السماء بجدان قالوا سلسوا قالوا بأمان يلسمو بماريام ولادتي لمننا محر أملاك محرنا قربها لأملاك ربللنا صلاتنا مسواتنا عطانا كل تقبل لنا مع زغرر محر الزور قبرلنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا من قنا سلام حبنا وجن ورا وجن أقرير كادما سلام حبنا قدس إجابير أملاكنا بعين محرت كاتمتنا سماعت كافيتك زنام تقل زنام شاي زنام برختان زملنا نفس أمت ولد مريم نفس كلهم سماعتها تيرترا ناي نفس عرفتها بلنا بسماعت نبربنا استخاتم فالكاخم تاب سماعك ومدم عمري على ذنجرنا لو معنا بدلنا بدلهم كم زحدقنا لهم بدلنا ناوسنا نحدقلنا كل غفار حننا بدنا فتنا يتأتونا من قست حي كبر لزلالم نحتايم وآمين ووزكي مريم ناي قدوس جبريل سلامتا سلام لك الناخد انقلقي سقاهن أدك زابيك وفريتا سلام لك صخيخا بن استبرختي خي فرخر صغم برغي وملتسقا تبهير مساقي وفسيت دسي بالك حتياتنا حتمنا نفكر ودخي يسوس كرت ننتعنا محرات لمنلنا آمين تملاخي ودنقل مريم دسي بالك እግዚአብሔር ምሳኺዩ ጸልልና ለምንልና ረኸር ሰኸውን ብሩኺዩ ኃጢአትና ፍቁር ወድኺ ለምና ጸልልና ኃጢአትና ነታ ሐድገልና نعاب نولد منفذ قدس كفر المسكان أن يكون لمن كل ساعة نزل علم على كل كمو فسك
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻና ወርያትካ ነዚ ንስኻትኩም እትሪእዎ ዘለኹም ብዙሓት ነቢያትን ጻድቃን እንደለይ ግና ኸይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግና ኸይሰምዑን ናታትኩም ግና ዝርእያ ዘለዉ ኣንትኹምን ሰምዓ ዘለዉ ኣዛንኩም ጻትዮም ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ጎይታ ካባኻ እንደልዮ ክንረክብ ኣብ ንጽልየን ምለልን ክንዝክሮም ዘክርናን ዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ኣይርፍሶም ንዝሓንበቑ ጥፍሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም እግዚኦ አምላጋያ ላኔ መኑ ከማከ ሀያል አንተ እግዚኦ ወጽድቅ ሀያል አንተ እግዚኦ ወጽድቅ ያውድቅ አንተ ትኮንን ሀያል አንተ እግዚኦ ወጽድቅ ያውድቅ አንተ ትኮንን ኃይለ እግዚኦ
መኑ ከማከ ኃያል አንተ እግዚኦ ወጽድቅ ያውድቅ አንተ ትቤንን ኃይለ ወልደ አመስግኖ ንመንፈስ ቅዱስ አመስግኖ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ መንፈስከ
ያዕቆብ ንስኡ መዝሙረ كل جزء قرب هلا ملاخ قريب لنا بحق ونجيل يقمنا سمعنا نمقبار يبقعنا نفسات أكبرتي وايماتيو ولدت مريم قنت منك سمع عرفنا زحزن مطعنا عن فسكا سددلنا زحامهم فوسلنا تأسر فتحلنا فحيل مزل واكبلنا زنام بركة زنام تلن دمام زدر سفرا بعقم بداتا وردلنا نولا بنزب السمايات بسمايات نبر ربنا كاي قدس مستخات مسا وقام سماي ومدما مدريو عادتنا نجيرانا لهم هبنا نان زبدلنا دلون هم زحلقنا لهم بدلنا نسانا ندقلنا وقادنا نمبرنا فتنا يتت منقستن حيلن كبرن زلالم ناتكاي مامين وفي مريم من القدس سلام لك الله عنا خدنك لغيب سقان لك حدك زاوية سلام لك لما سنكم برغي ومن تسقى زاوية مساقي وبسط الاسم حتياتنا نحارقنا فتوضى يذكر سوس من ثانا معد لمن لنا أمين ወንጌለ መንግስቱን ጽድቅን ተበስር ዘወፌን ወፌካ ኣለኹ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌለ ዮሃንስ ምዕራፍ 18 ካብ ቁፅሪ 1 ክሳብ 18 ኢየሱስ እዚ ኢሉ ምስቶም ደቀ መዛሙርቱ ናብ ማዕዶ ናብ ጤድሮን ናብታ ኣታኽልቲ ዘለዋ ቦታ መፀ። ምስቶም ደቀ መዛሙርቱ እናብኣተወ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታቲ ኣይፈልጣ ነበረ። ይሁዳ ነቶም ጭፍራ ሮማውያንን ገላው ሊቃውንቲ ካህናትን ፈሪሳውያንን ተቐቢሉ ፋናታትን መብራህትታትን ኣፅዋርን ሒጁ መፀ። ሽዑ ኢየሱስ ዝመፆ ዘበለ ፈሊጥዎ ፀሞ ንመን ትደልዩ ኣለኹም በሎም። ንሳቶም ንኢየሱስ ናዝራተዊ ናዝሬታዊ ኢሎም መለስሉ። ኢየሱስ ከዓ ኣነ እየ በሎም። እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ። ሽዑ ኣነ እየ ምስ በሎምና ኣድሓርሓሩ ናብ ምድሪ እውን ወደቑ። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከዓ ንኢየሱስ ናዝሬታዊ በሉ። እቲ ካብዞም ዝሃብካኒ ሓደ እኳ የጥፋእኹን ዝበሎ ቃል ምእንቲ ክፍፀምሲ ኢየሱስ ኣነ እየ እብለኩም ኣለኹ። ንዓይ ትደልዩ እንተኾንኩምሲ ነዚኣቶም ይኽይዱ ሕደግዎም ኢሉ መለሰሎም። ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቂዑ የማነይቲ እዝኑ ቆረጾ። ስም እቲ ባርያ እውን ማልኮስ እዩ። ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ ምለሶ፣ ነታ ኣቦይ ዝሃበኒ ጽዋእሲ ኣይሰትያን ዶ እየ በሎ። ሽዑ እቶም ጭፍራን እቲ ሓለቓ ሽሕን እቶም ገላዊ ኣይሁድን ኢየሱስ ሒዞም ኣሰርዎ። ሃና ነቲ በታ ዓመቲኣ ሊቀ ካህናት ዝነበረ ቀያፋ ሓሙኡ ስለ ዝኾነ ቅድም ናብኡ ወሰድዎ። ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኸሮም እዩ። ስምዖን ጴጥሮስ ከዓ ምስ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ። እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ። ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው በለ። እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር ከዓ ወፀ። እሞ ነቲ ዓፃዊት ደገ ነጊሩን ጴጥሮስ ኣተዎ። ሽዑ ሓንቲ ገረድ ንሳ እቲ ዓፃዊት ደገ ንጴጥሮስ ንስኻ ውንዶ ካብ ደቀ መዛሙርቲ እዚ ሰብኣይ እዚ ኢኻ በለቶ። ንሱ ግና ኣይፋለይን በለ። ብዙሕ ቁሪ ነበረ እሞ እቶም ባሮትን ገላውን ሓዊ ኣጉሂሮም ደው ኢሎም ይስሕኑ ነበሩ። ጴጥሮስ እውን ምሳታቶም ደው ኢሉ ይስሕን ነበረ። ብወዲ ዝኣምን ናይ ዘለዓለም ህይወት ኣለዎ። ቀዳሚሁ ቃለ እግዚአብሔር ቃል ሥጋ ሆነ
እግዚአብሔር አምላኽና ብዘይት መርጸብ ቃርካና ሓደ ወድኻ ጠፈ በጊዕ ናብኣኻ ናብ ክመልስ ናብ ዓለም ሰደድካዮ ኦ መንበርና ናብ መፍሪ ቁርባን ናብ እንቆርበሉ ግዜ ብሓጢኣት ድሕሪት ከይንምለስ ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦ ነዛባሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርኣኻል ንምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንምድምሳስ በደልናን ብዛትና ሰራሕኒ መስተስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለመንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላመ ክርስቲያን አዚ ቅድስ ጉባኤ ሐዋርያት ርትዕት በአብ እግዚአብሔር እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ጳጳስና በመቀደስ ልምን አለና ስመተ ከነት ካብ ተአመነ ክሳዕ ዝፍጽም ንብዙሕ ዓመታትን ላይ ሰላም ወዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንቶኒዮስ ከመያ ይርፍ እግዚእ ነፍሶ በሰላም ወይ ሲምለነ የንዴው ኖላዊ ሄረ ዲበ መንበሩ ወብፁዕ ጳጳስነ አባ መቃርዮ ወኩሎሙ ኤጲስቆጶሳት
ቀሳውስት ወዲያቆናት ርቱዓን ሃይማኖት እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ልምናለና አመፍቀር ሰብ ካብረ ዳይኻን ልምን እንደልናለን አጎይታን ማሕበርና ዘክር መባረኮ በእንደዛቲ ቤተክርስቲያን ቅድስ ወማይበርነ ውስቴታ ቁራጽን ብዘይ ምስነኻልን ቅድስትን እትን ፍቃድካ ገብርናትካ ኮኑ ፀጋኻ ኣድሎም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንኣገልገልትኻን ንባረትካ ኻባና ንድሓር ንዝመፁ ሰናይ መዋዕለ ሃብኦ ኣምላኸይተን ስእሞ ጸላእትኻ ይበተኑ ብሩኹን ቅዱስን ስምካ ጸልኡ ቅዶም ካብ ቅድሚ ወፃኢ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይለፋትን ትእልፊት ኣይለፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለኣለም ኣለም በልኩልነ ዘጥበበ እግዚአብሔር ጸሎተ ሃይማኖት አምላኩ አምላክ እግዚአብሔር አብ ኩሉ ዝሓዘ ሰማይ ምድሪ ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊሰ ብኽብሪ ናብ ሰማያት ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርስ ብኽብሪ ክመጽእ ንመንግሥቱ እውን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድበት ሓጢኣት ብሓንቲ ጥምቀት ንኣምን ንሳይ ሙታንን ንዘላለም ዝመጽእ ሕይወት ተስፋ ንገብር ونسيف تنسى مدان ويتيات ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ሰይጣን ሰራዊትን ብተራሎ መለኮታዊ ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዎን ኣይቕረብ
إيداي كاب سقا ورسحات كم تنساكو كم دما كم ناي كلكم حاتيات نصوحية دفيركم أبناء كريستوس سقان دم تقربكم باو كاب مقبالكم حلاف النتيا بالليل حاتياتكم أبقى زارسهم يزم الله سنبر بنسألناكم كم تزي قربكم أنا كاب حاتياتكم نصوحية نزي نجان ز ساعات ويز ساعن زد زاربن وجا بخفات أبوشتي بترسيان زومن تلو ندويتنا يسوع كريستوس ترمزوتون أبللو ترمزش كعللن يرد أبتني بركات مرجم أبتني حاجات حاتيات وين شابر زابير جهنم ساتر بليو أو قويتين أملاقين قوار سرعاتن وهب سلامن فقرن كفعلنا كرن قناعتن سقاو فتوتن أرحق الله فقرن سلامن بزلو بسناين أبرأم مزس مرخا قدسانا قرن قلت خاص انبرون كفلني كاب سماي زورد كام سماوان مدراويان سلام تقبر كان سغاي خامس كانا نزل على منات كايمون عغا خمس قنون خلد بخا حدث قبر كايم من السغاي خا تنسي let's العالم عبي زيابي هر نسب زيت فات فتركا قدم بقنا سيطاننا بعلم زعاتهم موت بمصح هيا ودخا بقويتنا مدحنا يسوع كريستوس زتفاخا كاب سمايات ترغبه سلام كان كل مدر ملأخا يانا سمايات سراويت نجابي رب سمايات مسكانا يكون عم مدر والنساء فقر سلام يكون ناول بعز مسكونخا سمايات بسمايات بمدر سمرته سمرت كاملة كاب كل رخصات عمدان كتنصحنا كاب كل كمن قناعتن كاب كل حسن بارد موت كاب مذكر كون انصحنا نقولنا بنفسهم سعام حد حدنا كن سعام دلوات قبرنا صليو بند سلام فتمت وفكري تعميه ببيناتي ترمو بأمي هاتد سازي
አምላክነ ይቅረበሉልና ሰላምታ እንላወጥ። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ እሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ብፁዕ ጳጳስና በመቃርዮስን ይኹን። ኦ ጎይታ አርፍ ነፍሲ አቡነ እንጦንዮስ ምስ ብፁዕ ጳጳስና በመቃርዮስን ይኹን። ንኹልና ምስ ኩልና ህዝበ ክርስቲያን ኩልና ሃገርና ኤርትራ ብሰላም ብረድኤትን ይሓልወልና ምስለ ነፍሲ አመቱ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ለአምላክነ አልባቢክሙ እግዚአብሔር አምላክነ ለይኩን ህሊናክሙ በሰማይ ያሉ ልብክሙ አይምሩ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሁ ንዜኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ አብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ ገጽ ምድሪ ከይተረእየ እምባታት ከይቆሙ ንውሓት ዓይራት ከይተራሕወ ብህልውንኡ ህልው እዩ። ቀላያት ከይዓመቑ ወሓሲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ። ንፋሳት ከይነፈሱ ከለዉ መስመስታ መስመስ ከይበለ መዋርቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከየብርሀ ለይቱን ከይጸልመተ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይመለኸ ወርሑን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ መናፍስቲ ከይተናቐነቑ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቢት ነፍስን ቅድሚ ሟቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ዝፈጠረ ብባህሪኡ ህልው እዩ። ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋዕልን ዘመናትን ብባህሪኡ ህልው እዩ። ምስግናኡ ካብ ገዛእ ርእሱ ውዳሲኡ እውን ካብ ባዕሉ ዝተረኽበ እዩ። ሃብቲ ጸጋኡ እውን ሙሉኡን ፍጹምን እዩ። እምበኣርከ እቲ በኣናት ተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም
ተመን ትእዛዙ ምስዓለና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ዓርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣድሓነና ሸለልውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈፂምና ክንጠፍእ ከዓ ኣይሓደገናን እኳ ደኣ ኣፍቀራናን መሓረናን ራሕራሓልናን ካብ ኢድቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተወጃውን መድሓንን ዝኾነ ወዱ ለኣኸልና ካብዛ ዓለም እዚ ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ፀውዖም ንዓታቶም ከኣፍቀረ ነቶም ዘፍቀረ ነቶም ፀውዖምን ንዓታቶም ኣኽበረ ነቶም ዘኽበሮምን ንዓታቶም ኣፅደቐ ነቶም ዘፅደቑን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ብትታን ናብታ እተዓቢ እምነት ኣከበና ንዕኡ ቁርንባት ህዝቢ ገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡን ህያዋን ንሙታንን መዘከርተኦም ምእንቲ ክኸውን ናይ ነፍሲ ወከፍ ስማትና ኣብ መጽሓፊ ወጽሓፈ በንብፁዕ ወቅዱስ አባ እንጦንዮስ ፓትርያርክ ረመያር ፍርሲእ ነፍሶ በሰላም ወይሲምለነ የንቴሁ ኖላዌር ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘያድርቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ራህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸ ሰማያውያንን ማድራውያንን ባርኽ ጸጋ መንፈስ ቅዱስ ናበና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ሰንፋት ትፈጽመልና ጎይታ ኢየሱስ ክርስቶስ ዝሓመሞ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትና ነዴታትና ኣሕዋትና ንሓትናን ብቑኑ መገዲ ምርሓዮሞ ብሰላም ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዛዕመ እዚኣ ፍረ ምድሮም ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑ ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትና ነዴታትና ኣሕዋትና ንሓትና ንዓርፍ ኦ ጎይታ ኣዕርፍ ነፍሲ ኣመትከ ወለተ ማርያም ነፍሲ ኩሎም ሰማዕታት እትርዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመራትን መጋረጃ ብመጽሓፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራርሓሎም ኣብ ቅድመ ፍረን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፅኑ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ በሪኸም ዘክረኒ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ክሳዕ ዘለዓለም ሓልዎምን ኣዕብዮምን ማሮሙ እግዚኦ ተሳሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን
ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱለና ካብ አቡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣማፀን ንግል ሓደረ ኣብ ኩሉ ምሉእ ከሎ ኣማፀን ተፀንሰ ኣብ ላዕሊ ከይጎደለ ኣማፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ብዘይ ሓጢአት ፍፅም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተረአየ በብኡ ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ንባዕሉ እውን ተቐደሰ ናይ ክብሩ ምስጋና ሰማይን ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሳዕ ነመስግን በአብ ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳን ካውን ብሕያውነቱ ቅዱሳን ክኾኑ ሃቦም ንሳ ኸዓ ዘይትጠፍእን ዘይትልወጥን ቅድስናኡ ስጋእን ደሙን እያ ዓይኒ ዘይረአዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓት ምስጢር ቁርባን ኣርአዮም ነሳ ህብሰ በደዊሁ ቅዱሳት ወብፁዓት ለእንበለ ርስሓት ናባኻ ናባብኡ ጐይታ ኩሉን ልዕሊ ኩሉን ዝኾነ እግዚኣብሔር ቀዊሉ ጠመተ ኣመስገነ ቆረሰ ድማ ንደቀ መዛሙርቱ ብልዕ ሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም ማይን ወይንን ሓዊሱ ኣመስገነ ባረኸ ቀደሰውን ደቀ መዛሙርቱ ድማ እዚ ናይ ብሓቂ መስተይ ወደመ እዩ ካብኡ ሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበልሃቦ
ወጽኡን እዚ ምልክት እዩ ክሳዕ ዝመጽኻ መዘከርታይ ከም ትግበሩ ብሰማይ ኣብ ተኣከብኩምሉ ግዜ ድማ ሞተይን ምትንሳእን ናብ ሰማያት ምዕራገይ ናዘንቱ ንዝየሉ እግዚኦ ወትንሣኤከ كبنا نحن ونت زي حمم حمامنا زنتو نت زي موت موتنا زنتو بتعمس ذاك مزامر تزرى فقال ليتي بفقاد أبو بنا جزا رؤسو فقاد النفس ما توفيه نزخلو نتخلو زحز حازوه نتجزع خلو أسروه نتحيا ويود أملاخ أسروه نساتم بقط عاقوتتوه نسقنا بفقر سعبهم كم تأم قدم مقزته زي الزارب حياة بقع دد حرية من الناس عابا كل وسدوه نتلك أنا ملأختي بفرحات برعاد زقملو أما قابا يادو أبلوه نتحداق حتيات حتقبلوه نتعبلو علما كان انت زفرد فردوه نتنس نسرافيل زود زدف ألم أغلي الإشاق دفقلو نتنشربيال قرما زلبسم نلاقصك أي حقم جالبسوه نتشربيال بخنا فحوز تشفينا مزخوللو نعو أكوي باريا إدو تريدو قصص أفعو نتسرايت ملاأكت بعبي سنباد السقدلو الناشك عللو أقد مئتن بركخو آية خمس زبالة تحتنا كما يزبالة تحتنا أيو كم زبالة عقصها كما يزبالة عقص أيو كم زبالة عقلها كما يزبالة عقل أيو آية خمس زبالة حياة ونتك كما يزبالة حياة ونتيو آية فقري كسع غندز أكل نسم فقار نودع أملاك كم من برو فقر صحابو كسع موت كأبصحو نتعبسا زي بلو كم عبسا نياس قلوه نتي وزفت أرمس قوانا نياتات قصروه آياتنا آدام زفت أرى آداو بشنكار أم مسكال تشنكرا آياتنا بقنة تمالالس آقار بمسمار أم مسكال تسمرا آياتنا آدام منفسي وطوف زبللو آف مسحامة تحوسة مسيس ستي آية ناي ولد مكراؤو كزارب زخيل أنا لسان أنا كنافر أنا أفيو نافقر ولد مكرا نايفقر ولد مكرا كنقر كل اللي يغفل حلنا يعرب نفس ترعد سقا يدكم زي موت موتا نمتك سعر موتا نموتات كحوي موتا كيوه اللي تفكر يا أمانوئيل أملاكنا ኢየሱስ መድኃኒነ
ክርስቶስ ንጉሥ ጻድቃን ሰብኣት ካብ ዕንፀይቲ ውረድዎ ንመግነዚኡ ንመግነዝ ስጋኡኻ ከርበን ሙሽቱን ንጹሕ ዓለባን አምፁ ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ቅድስቲ ድንግል ማርያም ዝተወልደ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ሳልሳይ መዓልቲ ሞታት ተፈሊሰ ብኽብሪ ናብ ሰማያት ዝዓረገ ብየማናት ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ ንመንግስቲ መወዳእታ የብሉን። ጎይታ ይቅረ በለልና። ተዘከረ በከመ ኣብ ሳልሳይ መዓልቲ ንነፍሱ ምስ ስጋኡ ኣዋሃደ ካብ ሞታት ብዘይጥፋት ፈጺሙ ተንሥአ ካብ ባርነት ሓጢኣት ከዓ ሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። አድነኖ አርስትክሙ ቅድመ እግዚአብሔር አምላክና። ኦ ጎይታን ልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሐዋርያትካን ቅዱስ መንፈስካ ሰደድካ ከምኡ እቲ ነፍስን ስጋን መንፈስን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውንን ምስጢር መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእ እናበልና ክንጽዋዓካ ምሂርካ እናኣኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያት ይምጻእ ነዚ ህብስት እዚ ይባርኽ ነዚ ጽዋዕ እዚ እውን ምስ መሕወይ ስጋ ወድኻ ሓደ ይግበሮ ይቐድሶ ከምኡውን ነዚ ጽዋዕ እዚ ምስ ተሓዳግ ሓጢኣት ደምካይ ሓደ ይግበሮ። እግዚኦ መሐረነ እግዚኦ ተሳሃለነ በኩሉ እግዚአብሔር አምላክነ ህብረተ መንፈስ ቅዱስ ናየጀመይት በከማሎ ህልወ
ርሰዚ ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግሥተ ሰማያትን ንህይወት ዘለዓለምን ይኹን አሜን። አብ ነይበር በዘዚአከ መንፈስ በዘዚአከ መንፈስ ኩሉ ዓለም ወለዓለመ ዓለም ከስሙ ለእግዚአብሔር ወብሩከ እግዚአብሔር ይትባረክ ስብሐቲሁ ለይኩን መንፈስ ቅዱስ ላዕሌከ
እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናሎና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስምመን እዩ ስም አቦ ኸመን እዩ ሃገርኸ አበ እዩ ሓድሓ ሓሳብ ልቢ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ክንገርን ኣይክእልን እዩ ክንሰምዖ ብእንኽእል መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱና ዘንተወልና ነዚ ካባና ዝወሰዶ ስጋ ብምልባስና ብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና እንስውኦ ዘለና ከዓ ንሱ እዩ እዚ ህብስ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነ እንታይ ዳ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዕ ሓዊ ንሓጥኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ካባና ገለኳ ብስጋኡ ነውሪ ብነፍሱ ከዓ ሓጢኣት ዘለዎ ሰብ እንተሎ ይከልከል ኣይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣይቁም እቲ ነፍሱን ስጋኡን ዘንጽሐ ግና ንኡድ እዩ እሞ ይምፃእ ይቀበል እግዚአብሔር አምላክና መሐሪ እዩ ምእንቲ ኃጢአቱ ይለምን እስመ መሐሪ ውእቱ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዓለም ጀሚሩ ክሳዕ መወዳእታ ዓለም እዩ እነሆ ምሕረት እግዚአብሔር ከዓ ነቲ ኃጢአት ዓለም ዘርሕቕ ሓደ ወዱ ብምልኣኹ እዩ ንኻህናት ኩሉ ማእሰር ኃጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና መላእክት ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልል ለመድኃኔዓለም ሥጋሁ ወደሙ
ቅድመ በአሜን ነዚአሁ ክርስቶስ መኳንንት እወ ክሓድ ገልኩም ሕደጉ ይቕረኽ ብለልኩም ይቕረበሉ እወ ናብ ጥፍኣት ከይተኣትዉ ጸልዩ ጥፍኣትካ ኣብ ሰብነትካ ነውሪ ሓጢኣት ከሎካ ስጋኡ ብድፍረት ምቕባልን ደሙ ብዘይምፍራሕ ምሳይን እዩ ሕጂ ኸዓ ብንጹህ ልብን ብትሑት ነፍስን ብፅሩይ ስጋን ናብ መድሓኒትና ንቕረብ ንዕኡ ንስገድን ንገዛኣዮን ለእግዚአብሔር በፍርሃት ቅድሜከ እግዚኦ ወንሴባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዝሓዊ ግዚዋን ቤተ ክርስቲያነይ ካህንፃየ ናይ ሰላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተበትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ኣለዎም እንተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ሕይወት በረካውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገመና ድሕኖም ኦ ጎይታ ብእንዛረቦም ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኹሉ ህዝብኻ ንፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ ንፍትሓና ኦ ጎይታ ኣይረፍ ነብሲ ኣቡነ አንጦንዮስ ኦ ጎይታ ንብፁዕ ጳጳስና በመቃርዮስ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታን ሊቃነ ጳጳሳትን ንኹሎም መራሕትን ሰበስልጣን ብቅዱስ ስምካ ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደነጋልን መነኮሳትን ረዳእን ጠዋርን ዘብልን ዘታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትና ኣዴታትና ኣሕዋትና ናሓትና ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሲ ኣመት ከወለተ ማርያም ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ንምውጋዝና ድሕነና ብክሕደትን ብርክሰትን ምስ ክዓጥን ለወጥ ሃይማኖተመን ምስ ኣረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ እጭ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለኣለም ዓለም እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ደም ብዝነጠበ ስጋ ብዝወደቐ ብዓይኒ ምሕረትካ ጠምተኒ ነጽር ቅድሳት ለቅዱሳን
አሐዱ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስ ክርስቶስ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ ለውስተ ንስሐ ሎደሙ አትቱ ርእሰድሙ ኦ እግዚአብሔር አምላኽና ኣብ ንስሓን ዘለዉ ዝኻ ተመልከት ከም ዕመትዋትካ ኣቕርበለሎም ከም ብዝምሕረትካን በደሎም ደም ሰጠም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳም ብሰላም ረካን ነፍተን በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ሰላም ለኩልክሙ ስለ መንፈስ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካምኑ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ
ناي بحق ناي قويتنا مدحنا يسوع كريستوس كبر دم إيو أمينهم كابن زقبلون هيوتن مدحنيتن نسرت حاتياتن زوهاب إيو آمين زين ناي أماني الأملاخنا ناي بحق سقاون دومون إيو آمين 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 كذا عاد حريس سنفاس زناي قويتنا أملاخنا مدحنا يسوع كريستوس بخلتو جن نقرزوغن كاب قدس إجزتنا مريم زو صدوم بسم الله كوت حادث جبرو سجاون دوم كم زغن أمام بزي متحواسة مدبلاغم بزي مفلاي ملواتن بزبن بنتنا بلاتوس بسنا مسكنا سمع زغن من تانا من تيوت كلنا علي فوزهاب ويو آمين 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 ملكوتو خاب تسويتو وتحن ساعات ويكم كسوت عيني كم زي تفلي أمن كابو بأمنة نزقبلون هيوتن مدحنيتن حدقة حاتيات خمو نحدقت عاتياتن كون من تانا علي فابو آمين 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 إمنون إذن أي قويتانا أملغنا مدحنينا إيسوس كريستوس سقعون دمكم دخونا نعو مسقانا كبرن سقراتن زقب يمسل واسماء وأبون مسمح وي منفذ قدسن لمن كل ساعة نزل عالم عالم እግዚአብሔር አምላኸይ ባሕዘብለካ መስዋዕቲ ሥጋ ወድኻ እንሆ ሓደ ወድኻ ምእንታይ ሞይቲ እሞ በዚ ኩሉ ሓጢኣተያ ናሕስየለይ ፈሰሰ ንጽፍ ደም ወድኻ ምእንታይ ጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢል እዩ زدحانكون سيطانا وشت لبياتيو بمنتو وقيني وقويتا نسو صنع كاساس سلازخونا نحرت كاهبن بمغنيات حاتيات كتيلني كاب هيوتي كابخا خفلي نعين مسحات كاب زيو تصقب زيو قارس تفار سيطانا دحنن وقويتاين عخان سخان قسين أملاخين مدحنين يخمو نعين باريخا قصل حاتياتين سقاين انكتلي ويتا يسوع كريستوس بحديات أبسطها سبنتك تحدث قبلنا يكونكون أنا قلتك يا كميها فسرع سرحي مو وارأي خان بأمثال كان جفتر كايوس قاين نفسين تزدت كابرا سرحية قلت سناي قبرية بالليل انت خنان عايم مستقر كام انت ملحاني سب مخان كام انت خبر مسكال كان محويس لزخونا موت كاب سال سيت معالت متنساخا وقويتا كاب كله بدل مرجمن كاب كله رصة كتنسهن لمنا كان معسنا كان اللخو إذا سجا خان دم كان مستقبل كون موقس إن مفردنا يخنني محرن داي قرب للي وهي وتعلم بو سريت حتياتين رحلة نفسين هبني بخلت وجن دنقل بزخنة ولاديتك بنا يوحنس مت مقلمانو بسألوت كلهم قدسان ملاقتن وكلهم نسنا يتقلل السمايتات نصاد كانن كسع نزل عالم عالم آمين بسم آب وولد ومنفس قدس أحد أملاك ሃይማኖት አበው ናይ ቅዱስ ሳዊሮስ ምዕራፍ 84 ካብ ቁጽሪ 17 ቅዱስ ሐዋርያ ጳውሎስ ከም ዝበሎ ምእንቲ እዚ ንሕዋቱ ብኹሉ ግብሩ ከመስሎም ከም ምስጢር ተዋህዶኡ መድኃኒትና ብዝኾነ ብሞቱ ነቶም ንብዙሕ መዋዕል ኣብ ትሕቲ ስልጣን ሞት ዝነበሩ ኸድሕን ተገብኦ ኦ ንጉስ እግዚአብሔር ምእንታና መከራ ከም ተቀበለን ከም ዝሞተን ክትሰምዕ ከለኻ ኣይትጠራጠር ንውግዘትካ ዘበቅዕ ብልሳኖምን ብሕሊንኦምን ከየስሕቱኻ ነቶም ዓላውያን ሸለላይ ትበሎም ንሕና ግና እግዚአብሔር ቃል ብመለኮቱ መከራ ተቀበለ ሞተ ተቀብረ ከቶ ኣይንብል ኢና ንሕናስ ንሱ ሞት የብሉን ከመይ እቲ ዝሞተ ካብ ሞት ተንስኡ ኣብ ሳልሳይ መዓልቲ ብምትንስኡ በቲ መድኃኒና ዝኾነ ሞቱ ካብ ሞታት ምስ ተንስአን ንዓና ትንስአ ሃበና ኢልና ኢና ንኣምን ጎይታ ሓያላት ክኸውን ከሎ እቲ ኩሉ ዝኽእል እንደዘይ ተንስኡ ህልዊ ኣይኮነን ንትንስአ እውን ሓሶት እዩ ትንስአ ሓሶት እንተኾይኑ ድማ እምነትና ከንቱ እዩ ማለት እዩ ስለዚ ንኣይሁድ ክንመስሎም ኢና ማለት እዩ ግና ኸሰብ ብምዃኑ بسقو ده زي موتس قبل علمات سلطان زلوا أملاك كوينو نموت أيمت فون مسحف عدا الدامون أيمت دمسس النبرة ونقول داقم بسلوس قدوس إنا نأمن كما علاويان بعرات لبهم كم زي زبلو
ቅድስት ድንግል ማርያም ንእግዚአብሔር ቃል ብስጋ ምስ ወለደቶ ስላሴ ኣርባዕተ ኾነ እዮም ዝብሉ ንሕና ግና ኸቶ ከምዚ ኣይንብልን ኢና እንታይ ደኣ ስላሴ ማለት ሰለስተ ሓደ እዩ እዚ እውን ዘይፍለ ናይ መለኮት ዓብይ ብርሃን እዩ እቲ ኣርባዕተ ኣካል ዝብል ኣብ ልዕሊ መለኮት ዝውስኽ ነቲ ዘይፍለ ሓደ ክልተ ክገብሮ ዝግደድ እዩ ከመይ መለኮት ኣብ ማሕፀን ቅድስት ድንግል ማርያም ወላዲት ኣምላኽ ምስ ስጋ ተዋሂዱ ሰብ ኮነ ብዘይ መርመር ተዋህዶ ከዓ ናብ ሰማይ ዓረገ ኣብ የማን ኣቦኡ ድማ ተቐመጠ ዳግም ኣብ ህያዋንን ሙታንን ክፈርድ ክመጽእ እዩ ሃዋርያዊት እምነት እዚኣ ቅንዕትን ጽንዕትን ካብ ክሕደት ዓላውያን ርሕቕትን ሓንቲ ሃይማኖት እዚኣ ሓጢኣት ንምስስራይ ሓንቲ ጥምቀት ከም ዝነኣምን ከመይ ኣብን ወልድን መንፈስ ቅዱስን ብዘይ ምፍልላይ ሓደ መለኮት እዩ ብዘይ ብኦም ዝተፈጥረ ከቶ ሓደ ነገር እውን የልቦን ንዘለኣለም ሓደ ህላዌ ሓደ መለኮት ሰለስተ ኣካላት ሓደ እዮም ኣይጥቕለሉን ኣይደባለቑን ወይ እቲ ሓደ ኣብቲ ካልኣይ ሕቡእ ኣይኮነን እንታይ ደኣ ሰለስተ ኣካላት ንዘለኣለም በበይኖም ጸኒዖም እዮም ዝነብሩ ነፍሲ ወከፍ ኣካል ካብ ህላዊኡ ጸኒዑ እዩ ዝነብር ኣቦታትና ሃዋርያት ብቐኖና ከም ዝወሰኑልና ስርዓት ሓንቲ ቅድስቲ ቤተ ክርስቲያን ቅኑዕ ሃይማኖት እዚኣ እያ በረኸትን ረድኤትን ናይ ኩሎም ኣብ ቅዱሳን ኣቦታትና ምስ ኩላህና ይኹን ኣሜን እግዚኦ ኩነኔክ ሃባ ለሃገር ጽድቀከኒ ለቤተ ክርስቲያን እግዚኦ ጸዳ ታይተ እገርያ ቅድስ ቤተ ክርስቲያን እግዚኦ መሐረ ክርስቶስ አሊለን ማርያም ሳይሎ ይክፍለን ልዩ በንቲያን ወበንተ ኩሎሙ ክርስቲያን ለይቤሉነ ጀበሩ ተስራሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ቅዱስ ዘይትነገር ሀበኒ ከመ እንሳእ
What
ኃያል አንተ መለኮት ወስቡሕ ወለከ ስብሐት ለዓለመ ዓለም ኃያል እኮተ ወስቡሕ እስመ ኃያል አንተ መለኮት ወስቡሕ ወለከ ስብሐት ለዓለመ ዓለም እኮተ ወስቡሕ እስመ ኃያል አንተ መለኮት ወስቡሕ ወለከ ስብሐት ለዓለመ ዓለም እኮተ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ እንዘሃበዩ ሰብሕዎ በቃለ ቀርብ ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትንቢት ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም አሜን። አኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ኩሉ መዓል ተባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ንዘለዓለም ዓለም ቅድሚ ምስጋና ቅድስናኻ ክሳት ስጋን ነፍስን መንፈስን ትሕትን ዘበሉ
سبؤتنا نسم باروتكا نبلما نؤمسين بل ببرخ السماويان حيالات ملائكتها نعتاتهم من نعتاتن بارخ بكل مقبار سنايك أمس أمكن مقبال قدس مستير كهبوم نفلتتن منكحن كاب كل غفوء نقر نمعرافن يخون اللهم سقاء من نفسه من منفس من زمق بيخون ويتانا بإيسوس كريستوس زلوكا مسقانان صنعاتن مسؤون مس منفس قدسن لمن كل ساعن يأزياني زلفني ولا أعلم يبلو ملائكة السماء زبلعنا يقدس قاخان ستنا يخبر دم كان كم قال كعاتياتنا دم سيسو أبي مان كازق أمت قبرلنا تم زي بلعنا دم بجاق سقاخا سقا هيوات بزي دم كادم هيوات مودعتا خم زي بلنا انفلتنا دم مودعتا نغصبقنا بتزفق أركالنا نحنا مفقدنياتات كوين نحن نركب نسخا حق زنا نفس عامت ولدت مريم نفس كلهم سماتات إرترانا نفس عرفتها بلنا بحزن زلو كلهم أصانا نعلنا بسمايات تنبر ربنا سمكاي قدس من قصدقات والقاهم تاب سمايكم مدريهم إحنا نتبدلنا بدلهم يصلحنا بدلنا لسانا فكل غفاد إحنا نقدر نفتنا إذا كنا من قسط حايل كبر زلال بنات كايم آمين ووزيتي مريم أنا قدس جبريل ملاك سلام سلام بحلنا خدن قليغي مسقاهون دنقل عدك زاغر بيتا سراي سلام لك اللهم سخيخا بنست برختي رخر سوم برخيو أوم لسا سقا زابهير مساقي أوف السين دستيبل حتياتنا حاد قلنا نفكر ودخي يسوس كريست ننتانا محرت لمن لنا آمين بسم آب وولد ومنفس قدس هذا أملاك كما يوعي لكم دحن دوعي لكم روح فتارينا كساب الساعة زي بدحن سلام عقيبو أبزريا مقدسو نقدس أملخو نصلوت نمهللا ننسحا نقداسي نقدس قربان كنقابا قدس فقادو سلازخونا لنا فتارينا أملاك قدسان ناي بحر مسغانا يبصحيو كمون مرحق بوتا بسراح بسقم بتعنا بزتفلالي مخنيات
بأكل أبز قدوس بوتاخت مسؤول زي كألكم أبزز زلهم مخونكم بأنك أدون بتبعتن تكاتات الوزلهم قدس بيت خريستيان السيد الصادقان أثبته تان خفلكم تبل نقولهم بس ساعات زي أبس أبابا أبس أجم أبشجر نزلوا رهوا سلام كسانات عرفتي هبهم أبيت ما أسرت نزلوا مصحرا يفتر اللهم بموت سجان استفلينا جنة من قصة سمايات هاجر قدساني وارثهم أمرير حزن نزلهم دبس قدساني دبسكم نقول لهنا هذا استوعب أمره هبو مودعتنا يسبق لنا كنسمعه كنسمعه كنلبملو كندحنلو كنبارخلو مأنتي قدس بيت خريستيان سريعته أبونا قداسي زنببو وانجيلاوي قدس يوحنس صحافه معرف 18 كاب حد حساب 14 قويتا يسوس زيلو مستوم دك مزامرتو ناب معدو رباك يدرون ناب تا تاخل تزلوا بوتا مسه مستوم دك مزامرتو ناب اتوه قويتا يسوس مس دك مزامرتو خينو بزح غزي ناب اي خير سلازنبره اتزت حزو يهودا دما نتابوتاتي اي فلطا نبره يهودا نتوم ጭፍራ ረማውያን ንገላው ሊቃን ካህናትን ፈሪሳውያንን ተቀበሉ ፋናታትን መብራህታትን አጽዋርን ሒዙ መጸ ሽዑ ጎይታ ኢየሱስ ዝመጾ ዘበለ ፈሊጡ ወጾሞ ንመን ትደልይለኹም በሎም ንሳቶም ንኢየሱስ ናዝሬታዊ ኢሎም መለሱሉ ጎይታ ኢየሱስ ከኣ ኣነኤ በሎም እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ ሽዑ ኣነኤ ምስ በሎም ኣድሓርሓሩ ናብ ምድሪውን ወደቑ ከም ብሓድሽ ድማ ንመን ትደልይለኹም ኢሉ ሓተቶም ንሳቶም ከዓ ንኢየሱስ ናዝሬታዊ ይበሉ እቲ ካብዞም ዝሃብካን ሓደ እኳ ኣያጥፋእኹን ዝበሎ ቃል ምእንቲ ክፍጸምሲ ጎይታ ኢየሱስ ኣነኤ ኢለኩም ንዓይ ትደልዩ እንተሊኹምሲ ነዚኣቶም ክኸዱ ሕደግዎም ኢሉ መለሰሎም ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ነባርያ ሊቀ ካህናት ወቂዑ የማነይቲ እዝኑ ቆረጾ ስም እቲ ባርያውን ማልኮስ እዩ ጎይታ ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ መለሶ እታ ኣቦይ ዝሃበኒ ጽዋእሲ ኣይሰትንዶ እየ በሎ ሽዑ እቶም ጭፍራን እቲ ሓለቓ ሽሕን እቶም ገላኡ ኣይሁድን ንጎይታ ኢየሱስ ሒዞም ኣሰርዎ ሃና በታ መዓልቲ እቲኣት ሊቀ ካህናት ዝነበረ ቅያፋ ሓሙኡ ስለ ዝኾነ ቅድም ናብኡ ወሰድዎ ቀያፋ ከዓ እቲ ካብ ክንዲ ህዝቢ ሓደ ሰብኣይ እንተሞተ የሓይሽ ኢሉ ንኣይሁድ ዝመኸሮም እዩ ስምዖን ጴጥሮስ ከዓ ምስቲ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ እቲ ኣብቲ ሊቀ ካህናት ፍሉጥ ዝነበረ ሓደ ወደ መዝሙሩን ምስ ኢየሱስ ናብ ገዛ ሊቀ ካህናት ኣተወ ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው በለ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር ከዓ ወፀሞ ነቲ ዓፃዊት ደገ ነጊሩ ንጴጥሮስ ኣእተዎ ሽዑ ሓንቲ ገረድ ንሳ እቲ ዓፃዊት ደገ ንጴጥሮስ ንስኻ ውንዶ ካብ ደቀ መዛሙርቲ ዝሰብኣይ እዚ ኢኻ በለቶ ንሱ ግና ኣይፋለይን በለ ብዙሕ ቁሪ ነበሮ እሞ እቶም ባሮትን ገላውን ሓዊ ኣጉሂሮም ደው ኢሎም ይስሕኑ ነበሩ ጴጥሮስ እውን ምስኣታቶም ደው ኢሉ ይስሕን ነበረ ብወዲ ዝኣምን ናይ ዘለኣለም ህይወት ኣላቶ በለ ጎይታ ንደቂ መዛሙርቱ ኣብዛ ቅድስቲ ሰዓት ብሓንሳብ ንሪኦ ኣብ ቁፅሪ 11 ሰይፍኻ ናብ ሰፈሩ ምለሶ ጴጥሮስ ንጎይታ ክከላኸለሉ ናይ ጎይትኡ ዘራይ ኮይኑ ሰይፋ ኣልዒሉ ነዚ ማልኮስ ዝበሃል ሰብ እዝኑ ምስ ቆረጾ ጎይታ ግን እንታይ ኢልዎ ሰይፍኻ ናብ ቦታኻ ምለሳ ሰይፊ ዘልዕሉ ዘበሉ ኩሎም ብሰይፊ ክጠፍኦም ኣብዚ ርእስቲ እዚ ንሪኦ ንዋጋኣሉ ኣፅዋር መዋግኢ ምስ መን ንዋጋእ ኣበየናይ ቦታ ኮይንና ንዋጋእ ነዘን ሰለስተ እዚአን ክንፈልጥ ይደሊ ጎይታ ኢየሱስ ክርስቶስ እዚ ጽሑፍ ዝኸኣሎሚ እዚኡ ዘለብመና ኢሉ ሰይፊ ዘልዕሉ ዘበሉ ኩላቶም ብሰይፊ ክጠፍኦም እሞ ሰይፍኻ ናብ ቦትኡ ምለሶ እዩ ጎይታ ኢየሱስ ክርስቶስ ዝሃቦም ንሐዋርያት
ቃል እግዚአብሔር እቲ ብክልተ ብልሕስየፍ ዘለዎ ዝምሰል ብቃል እግዚአብሔር ከዓዩ እምበር በጽዋር ስጋ ከዓዩ ኣይተጸውዑኒ ስለዚ እንድሕር ዘይምልከተካ ጽዋር ዓጢቕካ ከተስልጥ ኣይትኽእልን ኢኻ ብነፍሲ ጥራይ ዘይኮነ ብስጋውን ልበ ኣምላኽ ዳዊት ምስ ጎልያድ ክገጥም ከሎ ናይ ሳኦል ኣጽዋር ምስ ኣዕጠቕዎ እዚ ኣይምቻኣንን እዩ ናይ ጥዕመንን ኢሉ እቲ ዝለመዶ ኣብ ኢድ ዝነበሮ ጾር ሒዙ እዩ ኸይዱ እንታይ ሒዙ ኸይዱ 3 እምንን ሓንቲ ወንጭፍን ሒዙ ኸይዱ ዋልታን ሴፍን ናይ ሳኦል ንዳዊት ክጠቕሞ ስለ ዘይክእል እዩ ስለዚ ጎይታ እንታይ ኢሉ ሰይፊ ዘልዕሉ ዘበሉ ብሰይፊ ክጠፍኦም እሞ ሰይፍኻ ናብ ቦትኡ ምለሶ ኢሉ ኣምላኽ ዘይፈቐደልና መሳርሒ ኣምላኽ ዘይፈቐደልና ዘይከብረሉ ኣጽዋር ከይንጥቀም ምእንቲ በዚ ገይሩ ኣለቢምና ከመይ ንሃዋርያት ክህቦም ከሎ ክልት ቃል እግዚአብሔር ሕያውን መስለጥን እዩ ካብ ክልተ ብልሒ ዘለዎ ሰይፊ ይበልሕ ኢሉ ብቃል እግዚአብሔር ከዓዩ እዩ ልኢኽዎም ካልኣይ መዋግእትኻ መን ምዃኑ ምፍላጥ እዩ ሃዋርያ ጴጥሮስ ምስ ማልኮስ ዝበሃል ሰብ ዝኾነ ርክብ የብሉን ምናልባት ኣብዙ ዓለበይ ዕለብ ኢሉ እንተሰዲድዎ እምበር ካብቶም ዝድለዩ ሰብ ኣይነበረን ስለዚ መዋግእትኻ ምፍላጥ ከዓ ብጣዕሚ ኣገዳሲ እዩ ብፍላይ ከዓ መንፈሳዊ ህይወት ምክንያቱ እንታይ ዝብለና ቃል እግዚአብሔር ውግእና ምስ ስጋን ደምን ኣይኮነን ኣብ ኤፌሶን ምዕራፍ 4 ምዕራፍ 6 ካብ 10 ጀሚሩ ብጎይታን ብጽንዓት ኃይሉን በርትዑ ምስ በለ ንፍሕሶ ሰይጣን ምቅላሱ ምእንቲ ክትክእሉ ኩሉ ኣጽዋር ኣምላኽ ኣልዕሉ ከመይ ውግእና ምስ ስጋን መንፈስ ምስ ስጋን ደምን ኣይኮነን ስለዚ ቃል እግዚአብሔር ንኃጢአት እናጸላእኹም ንኃጥኣን ኣፍቅርዎም ንበደል እናፈንፈንኩም ንበደልትኹም ምሕረት ግበርሎም ምስ በደልትና ጉዳይ የብልናን ጴጥሮስ ግን ንዘይበደሎ ማልኮስ እዝኑ ቆሪጽዎ ጎይታ ኢየሱስ ክርስቶስ ከዓ ሓጋጊ ሕጊ መምህር ሕጊ ሰራዕ ሕጊ ስለ ዝኾነ ሰይፍኻ ናብ ቦታኻ ምለሶ እዩ ሳልሳይ እንዋግኣሉ ቦታ እዩ ኣብቲ እግዚአብሔር ዝመደበልና ቦታን ኣብቲ እግዚአብሔር ዝመደበልናን ግዜን ጥራይና ከነስልጥ ንኽእል ዝኾነ ኣራዊት ካብ ቦትኡ እንተወፂኡ ዓሳ ካብ ቦትኡ እንተወፂኡ ተመን ካብ ጉድጓዱ እንድሕር ሪሒቑ ብቐረባ ግዳይ ዝኸውን ንሕና ከዓ ንጽግዓሉ ሓይሊ እግዚአብሔር ንምርኮሰሉ ተስፋ እግዚአብሔር ቦታ ሂብና እዩ ቦታ ሂብ እዩ ከዓ ሎሚ በዚ ኸይትኸይድ ኢሉ ንጴጥሮስ ኣብ ዘይቦትኡ ኸይዱ ክሰዓር ምዃኑ ስለ ዝፈልጥ ሎሚ በዛ ኣነ ዝኸዶ ዘለኹ ክትከይድ ኣይትኽእልን ኢኻ ሓይሊ ምስ ተቐበልኩም ግን ኣብ ኢየሩሳሌምን ኣብ ይሁዳን ኣብ ሰማርያን ኣብ ኩሉ ዓለም ክትምስክሩለይ ጴጥሮስ ኣየስተውዓሉን ሎሚ በዚ ክትከይድ ኣይከኣለካን እናበሎ ይከኣለኒ እዩ ዋላ ሽግር ተኸበደ ምሳኻ ክመውት እየ ኢሉ ዋላ እንተኻሓዱኻ ካልኦት ኣነ ግን ኣይክሕድን እየ ኢሉ ብጃህራ እዩ ነቲ መገዲ ሰጊምዎ እሱ ስለ ዝኾነ ከዓ ኣብ ቅድሚ ሓንቲ ገረድ ነቲ ንስኻ ህያው ክርስቶስ ወዲ ህያው ኣምላኽ ኢኻ ኢሉ ዝተኣመነ ክርስቶስ ኣይፈልጦን እየ ኢሉ ክሒዱ እግዚአብሔር ዘስተውዕሎ እምሮ ይሃበና እዚ መልእኽቲ ሎሚ ንጴጥሮስ ኣይኮነን እዚ መልእኽቲ እዚ ሎሚ ንዓይን ንዓኹምን ንዓይን ንዓኽን ንዓይን ንዓኻን ንዓና ንኹላትና እዩ ስለዚ ሰይፍኻ ናብ ሰገብኡ ምለሱ ኣቐምጠውና ይብሎን ኣብቲ ዝቕመጦ ቦታ ክቕመጥ ሰይፍኻ ናብ ቦትኡ ምለሶ ከመይ ሰይፊ ዘልዕሉ ዘበሉ ኩሎም ክጠፉ እዮም ብሰይፊ ክጠፉ እዮም እዩ ስለዚ ኣጽዋርና ኢሉ ስጋውያን እኳ እንተኾንና ኢሉ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 10 ቁጽሪ 3-4 ስጋውያን እኳ እንተኾንና በጽዋር ስጋ ግን ኣይንዋጋእን ኢና ኢሉ ምክንያቱ ኣጽዋር ስጋ ከምዚ ንሪኦ ዘለና እዩ ኣጽዋር ስጋ ካብ ጥቕሙ ጉድኣቱ እዩ ዝበልጽ ዋላ ተዓዊተ ሰሊጥን ኢልካ ትመልሶ ተገልቢጡ ሰብ ዘርኦ ስለ ዝዓጽድ
كم دق أملاخ كم أمنتي كم دق خريستوس كم سعبتي قدس بيت خريستيان أبزخونا يخون جزء أسوار سجا كنتكم إجزابير أي فقداني سجاويان كوان تخونا بسوار سجا أي نواجا أنينا أسوار وجناها صنع عردتات زفرس ملوكوتا وحيل زلوك قال إيه سلازي إزما قد زندحر حزنا كسلت أنه قنعنا أبوتاتنا هواريات موتانا تنسو لمساما تنسو أغانن تأحويو أو سو موتانا تنسو لمساما تنسو يلو مثل أخوم قال مسارحي رسيعن كيدوم كسلت أماي كألن تمليسوم تمنن عن قريبيتن كل حل سألا أنك ترقصو سلطان هيبوكم الله خلقانا لو مجن كسلت أناي كألن سلمنتا إزي سلت أنا إلو مسحاتتو زنتو زمد إيوز زأن بلس أم وصلوتي كم زي مسألة عليت بزي صومن صلوتن كوزا أي كألني بزي صومن صلوتن كسلتكم أي كألني سلازي أب كل قعزنا صومن صلوتن قال أملاهن فرمان فس قدوس صومن صلوتن قال أملاهن مخنياتو أفليبي معراف 4 قصر شوعات شديشن شوعات تنتايل له دليتكم زبلس بصلوتن لمانون مسماي مسغانا أب قدم أملاخ يفلت أمبر بقلقوا أيتجنقوا اتلعلو كل أمرو صبلل زبل فلتات أملاخ كا نلبخم من حسابكم من بقويتا إسكريستوس كقدسو إيل سلازي سيفها نفس قبؤو ملسوي لومي نعنا أب إيدنا أب حلنانا أب كنفرنا أب أفنا أب لبنا زملحنا يوسف انت دقاليو زابير زي كبرلو نعنا زي تغمنا مليشو زحفرنا نزواردنا كل نجر كندربيو بس عزي قال زابير يمعدنا يسوع عنا نالو سيفخا نفسه قبؤو أقمت طيل انتهي يقبر كم زنبرة أي فلتن أب كندمن كم زقومة اتخحق وسليلو إذا أمنا قويتاون أي تقبلون إذن داماتو قريسو كساب امنات سيئنو حيل سيئنو تأتو كساب زبل كساب قويتو إزغحد زغانا زي قبؤو أسوار زي ملكتو أسوار سلازحازة ناب زي ملكو تساب إيدو سلازوار ورا إيمالد سلازي قدسان أبوتات ناخم إز مسألة جيغا خين في السم انتي نحاتيات اندس ألاهم نحات أنافكروهم نبدلتكم نافكركم نبدل فنفنووي سلازي أسوارنا أسوار وجك على إكزابير صومن صلوتني بجكا حتياتن ديابلوسن سألا إزبهال يبلنان سلازي قائمة نحاتيات الناس ألاهم نحاتان أفكروهم أزغاء مسكال مهيرنا قويت أسكريستوس نتوم السقلوان زشنكروان زقبروا أيفلتن يومما يقرب للهم إلو ندحر بقبر مهيرنا كابتن السوز تبدلوا بدل نلعلكن بدل سلازين خيل كم قويتانا وأملاخ نتوم زبدلونن زشقرونن كا محرت قبر اللومي أبتا شوعات مصحف صولتنا نتوم بصولت كاتات لزلهم أبتا ناي أمالو دو صولت بلا موداتا نتوم زشقرونن زشانقونن زشقمونن سبات كا محرت قبر اللوم نعين دخوم نحات باريخا بمبدالهم حاتيات أي تقصر اللوم ناين السحاق زي هابون سلازي معراف 10 شمون توانجيل ماتيوس قصر 10 تحدى سيفي زلعلو زبالو خلهم بسيفي كتوفي أممو سيفها نابسا قبؤو ملسوي سلازي اللومي أب أفنا أب لبنا أب حلينانا أب عيننا زابير زي كبرلو زتمل حسيف خيلونا حساسيلنا نداقو حاف كندربيو زابير يدقفنا سنيلكم سلاس سماعكمني زابير رابط قبر وصلت كل زابير سماعكم روحوس أو دعمت يقبرلنا سلقالاتك زابير استمسكنا يهون ومنفس قدوس مسغانا يخنو مدحاني خريستوس مدحاني كريستوس بسم قدوسك بنصح لينا
ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ብኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በገ ፋሲካና ጎይታ ኮይኑ ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ ነናን ምጽናዕ ባዕልኻ ርዳና መንፈስካ ብምላኽ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ መድኃኔዓለም አድሒኑና ብዘይሕስቓሎ መድኃኔዓለም አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ መድኃኔዓለም አድሒኑና ብዘይሕስቓሎ መድኃኔዓለም አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ መድኃኔዓለም አድሒኑና ብዘይሕስቓሎ መድኃኔዓለም አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ ደስ ይበለና እልል በሉ አድሒኑና ብዘይሕስቓሎ ሰራዊተ መላእክቲሆ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም
ዓለም ለመድኃኔ ዓለም ይቀውሙ ሰራዊት መላእክቲሁ ሰራዊት መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊት መላእክቲሁ ሰራዊት መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ዘይትድቅስ ጎይታ ተጎሓላዊና ዘይትድቅስ ጎይታ ተጎሓላዊና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ዘይትድቅስ ጎይታ ተጎሓላዊና ዘይትድቅስ ጎይታ ተጎሓላዊና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ጉባኤና ጉባኤና ሎሚ ባርኸልና ኖላዊት ጎህ ዘይትነውም ኖላዊት ጎህ ዘይትነውም ጉባኤነ ጉባኤነ ባርክ ለነ ዮም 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 ነፍስና አምላክ የማቆባ አዳወ የልዕልና ባኻ ንቐማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ከምልኸካ ንጉስ ኢኻ ሰካ ነፍሰይ ናብ ኣምላኽ የማቁባ ኣይዳወ የልዕል ናባኻ ካብ መቐማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ከምልኸካ ንጉስ ኢኻ እሞ ክሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ መቐማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ
زماري ملاختي تقبل إزيابيهر زمارينا يقبللنا أبونا بمرجتا زمهارنا دما قال هوت يسمع لنا أجميرو زفت أمنا أملاخنا كبرن مسجانا نعو يخون كله زبصحنا يو صلوات زرقنا يو مسواتي زعطنا يو عطان زعبنا يو محل الدما إزيابير أملاخنا تقبلو نعون خبرين عنا دما قصون مرأي يقبرلنا زمت زلو سنبد دما صومة فلسطة كجمر يمو صبوق مجمار يقبرلنا نايب حقي إذا زمان نريئو زلنا إذا زمان كنتاتو نسمعو زلنا أب هاجرنا أب قرابتنا أب كبابينا أب علمنا كل نجار زج النقنبر زوجهنبر زحقوس زسحق عين رأن إنا زلنا مو إذا تصوم زي دما إجزي أبي هرز ريئو إجزي أبي هرز قبلو بفقري بسلام بحرقات بسنة مقبار كوينا خنصممو لو تخنري قالو طعم كنسمع له صبوك كنري قالو إجزي أبي هرز ريئو صوم كنصوم نخلنا يحجزنا مشات فلسطة مع 15 معلتي كاب ساعة 6 صلاة مهللا نايسركي قالنا اتم زطعمنا دما مصينا ابزي ناي مهللا صلوات كنساتف بيت كريستيان تعدم እግዚአብሔር ስለሁሉ ምስጋና ይብጽሐዮ በጸሎት ከናዓጹ ኩልና ሓንሳብ ሓፍ ንበል سألنا لكم سألنا إذنا يكون تمام قبل سألنا لكم يا أخي سنا لكم سنا لكم سنا لكم او أباغ أمرئتو لكريستوس بلايكم صقبكم ستايكم وروايكم بسلام اتو وسابياتكم እግዚአብሔር ሃሉ ምስለ ኩልክሙ ቅዱስ እግዚአብሔር አምላኽና ናብዚ ምእታውና ሰላም ግበር ዝገበርካልና ካብዚ ምውፃእናና ቤትና ምእታውና ድማ ሰላም ግበረልና ከም ቃልካ ኩሉ ሰናይ ይኹነልና ኩሉ ሰናይ ይኹነልና ኩሉ ሰናይ ይኹነልና نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا زخلوا بعلمنا نريء زلنا حمق نجر بصبوك أيرلنا قدس جابير أملاخنا محري خام محرنا السخاء يأكل بلنا ذهب كان عدم دما نصوم نصلوت نسحان قربان نسنا من بقباركم بقعلو السخار دعنا قدس جابير أملاخنا زعلت زي سلنا الكاب الجاز خوند وحلف كلو سلنا الواجاز خفل كلو إنا ذكرنا إنا أبيت كازلنا مو جابير أملاخنا كم تبزعلت زينة بيمان كات تسقل سفتات ذكر كايو نعنا دما مستمت من قصها ذكرنا مستمت من قصها ذكرنا مستمت من قصها ذكرنا يكون مودعة كلنا تسبق لنا زولدنا يوم كلهم بارخ لنا نعاخذ خون قبر لنا نعاخذ زي كونا يتهابنا وفي رمز اللود حن يتولنا قشمز اللود مع دحن ملسلنا نفس عمت ولدت مريم نفس كلهم سمعتات إرترانا نفس عرفتها بلنا حزن زخبرهم حزنهم دبس تأميم زلو نسعلنا بس قاب نفس التأسف تحلنا
أب سمايات تنبر أبونا سمكا يقدس منجستك تمصى فقادك خم تاب سمايكم ودما مدري يخون نعلت انجرانا لما حبنا نحنا نزبدلنا بدلهم كم زحدقنا لهم بدلنا نحسنا دقلنا كفاتنا ننبر أفتنا يتتونا منجستن حايلين كبرن زل علمنا تقايم عمين او زيتي مريم بنا قدس جبريل ملاك سلامتا سلام لك اللخو بحلنا خدنقليخي بسقاخون دنقليخي أدى جابير توات كويتا سراوي سلام لك اللخون سخكان سبرختيخي فركر سبون برخيو او ملتا سقا جابير مساخيو او فسد دس بالكي حاتياتنا خسريلنا نفتو ودخي يسوس كريستوس من تانا محرت لمن لنا آمين